ኢየሱስ ጎይታዩ ኢየሱስ ክርስቶስ ጎይታዩ አሜን ሃሌሉያ በምስጋና ሕጆና ክንቀርብ ዓመታት ጸይሩ አምላኽ ክሳብ ዝረዳእና ነመስግኖ ኢና ሃሌሉያ ሃሌሉያ ተመስገን ኢየሱስ ሃሌሉያ ታተ ዘብል ፍቅር ለካ ደው ክብል በቂዐ ኣነ ብምሕረትካ ታተ ዘብል ፍቅር ለካ ደው ክብል በቂዐ ኣነ ብምሕረትካ ክዝክር እቲ ዘሕለፍካኒ ክዝክር ይገርመኒ ክዝክር እቲ ዝገበርካለይ ክዝክር ይገርመኒ ታተ ዘብል ፍቅር ለካ ኣነ ውን ብቅዐ ምሕረትካ ታተ ዘብል ፍቅር ለካ ደው ክብል በቂዐ እስከ ትዝሕለፈና እንዳዘከርና ንኣምላኽ እንዳመስገና ሃሌሉያ ነፍሰይ ዝገበረልኪ ኣይትረስዒ እንዳበልና ሃሌሉያ ኣነ ብምሕረትካ ታተ ዘብል ፍቅር ለካ ደው ክብል በቂዐ ኣሜን ኣምላኸይኻ ዝረዳእካኒ ኣምላኸይኻ ዝረዳእካኒ ኢየሱስ ኣምላኸይኻ ጎይታዬ ንጉሰይኻ ኣለኒ ዝብሎ ኣለኒ ኢለ ዝምከዓሉ ካብ ኩሉ ኣምሊፀ ዝደለካ ዝውከለካ ፀግዐይ ጽላለይ ብርሃነይኻ ዝውከለካ ፀግዐይ ጽላለይ ብርሃነይኻ ዝውከለካ ፀግዐይ ጽላለይ ብርሃነይኻ ኢየሱስ ኣምላኸይኻ ጎይታዬ ንጉሰይኻ ኣለኒ ኢለ ዝምከዓልካ ካብ ኩሉ ኣምሊፀ ዝደለካ ዝውከለካ ፀግዐይ ጽላለይ ብርሃነይኻ ዝውከለካ ፀግዐይ ጽላለይ ብርሃነይኻ ታተ ዘብል ፍቅር ለካ ደው ክብል በቂዐ ኣነ ብምሕረትካ ታተ ዘብል ፍቅር ለካ ደው ክብል በቂዐ ክዝክር እቲ ዝገበርካለይ ክዝክር ይገርመኒ ክዝክር እቲ ዘሕለፍካኒ ክዝክር ይገርመኒ
هاليلويا أملاخيخا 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 زردكني أملاخيخا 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 زردكني أي يسوس أي يسوس أملاخيخا علني زلو زمك حلو كل عبلت زدلك زوكلك تقعد علي برهانيها زوكلك تقعد علي برهانيها زوكلك تقعد علي برهانيها زوكلك تقعد علي برهانيها هاليلويا زوكلك تقعد علي برهانيها هاليلويا اسكي اتخل جزي زي تفلينا ابقولنا زخونه هاليلويا كان اتو غنوت اب زخونه بوتا هاليلويا مانم زي لا ابقولنا نسوجن كل جزي مسانا زي في الله كبانا هاليلويا هاليلويا زمانات كخيد زمانات كمت كل جزء كبانا زي في الله أملاك مسانا له هاليلويا اسكنا زندا ذكرنا هلا ونتو أبي وتنا ندا ذكرنا هاليلويا أبزخد كخيد أبزأتكو أتي مسايغا يسوس كنبلو إنا هاليلويا بزحلف كو يحلف نسخا مسايغا هاليلويا هاليلويا
حجون أنا سأيبكر النعخة ممسجان إلا خنا مسجنين هاليلويا إذا عمت زي أنا مسجانا عمت يا أمين هاليلويا بمسجانا هنوتعينا هاليلويا بمسجانا جميرنا بمسجانا هنودينا هاليلويا نحلفو ببزف نجارات نحلف نخيلنا جن أو مسجانا الله هاليلويا أبورنا مسجانا زقمت أملاخ هاليلويا لومي بت أوشتنا زقمت أو خنزمر لنا هاليلويا تمسجن كبلي أنا سايبو كورن تمسجن كبلي هاليلويا مسجانا حيلي وزبل سب هاليلويا مسجانا أملاخ حيلي وزبل هاليلويا
زلمدني صبو زلمدني عيوعت بزخبة برزورياي عملاغي والشداي الشداي الشداي عينا وطربت زري اللومي علن ندو صبو زلمدني صبو زلمدني عيوعت بزخبة برزورياي عملاغي والشداي الشداي الشداي صبو معلت تاتي زلب قدمي نعو الناري اخويا بزرعوت السي صبو معلت تاتي زلب قدمي نعو ناري اخويا بزرعو مسكاناي صبو معلت تاتي زلب قدمي نعو الناري اخويا بزرعو مسكاناي يبزرعو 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 مسكاناي يسوس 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 الصغا بينغا كالي مغنكا حيال تواقعي يلا نزمت لها نفسها بينغا كالي مغنكا حيال تواقعي يلا نزمت لها يسوس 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 الصغا بينغا كالي مغنكا حيال تواقعي يلا نزمت لها الصغا بينغا كالي مغنكا حيال تواقعي يلا نزمت يسوس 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 الصغا بينغا كالي مغنكا حيال تواقعي يلا نزمت لها الصغا بينغا كالي مغنكا حيال تواقعي يلا نزمت لها صبو معلت تاتي زلو قدمي نعو ناري اخويا بزرعو مسكاناي صبو معلت تاتي زلو قدمي نعو ناري اخويا بزرعو مسكاناي عيتو لنا الكفتا عيتو لنا الكفتا يا مرتن جيتا عيتو لنا الكفتا عيتو لنا الكفتا يا مرتن جيتا عيتو لنا الكفتا عيتو لنا الكفتا يا مرتن جيتا عيتو لنا الكفتا عيتو لنا الكفتا يا مرتن جيتا يا مسكين با عند فسس مجكرة هديا انو تابس زاريس تسمى انقدا نقر الالتا وطا زي ما فلقت
نزمرلو هاليلويا كبرنا عغايون يسوس اسكا حنزا كم زخن بلينا حليفو تسلمات ناي صغتا الزمن لكاس اكزابير عيتلوتن هاليلويا مسن قوتاتنا كابز تسقلو زمن متيلنا النوردلو زمن متيو እግዚአብሔር አብዙፋኑ ዘመለኸሉ በዜማ ቅኔ ዘመለኸሉ በመሎ ኃይሊ ዘመለኸሉ ሃሌሉያ አሊፉ ጸልማት ናይ ስቕታ ዘመን ለካስ እግዚአብሔር አይተለወጥን መሰንቆታትና ካብዝ ተሰቕሎ ዘመን መጺልና እነውርደሉ ሓሊፉ ጸልማት ናይ ስቕታ ዘመን ለካስ እግዚአብሔር አይተለወጥ እግዚአብሔር ስለዘይተለወጠ ሃሌሉያ ዘመን መጺልና ካብዝ ተሰቕሎ ዘመን መጺልና እነውርደሉ ዘመን መጺኡ እግዚአብሔር ኣብ ዝፋኑ ዘመለኸሉ በዜማ ቅኔ ዘመለኸሉ በመሎ ኃይሊ ዘመለኸሉ ነሱ በይኑ ጥራይ ዘመለኸሉ እሱ በይኑ ጥራይ ዘመለኸሉ ዘመን መጺኡ እግዚአብሔር ኣብ ዝፋኑ ዘመለኸሉ ብመንፈስ ብሓቂ ዘመለኸሉ እሱ በይኑ ጥራይ ዘመለኸሉ ሃሌሉያ ዘበን ዕረፍቲ ይኹነልና አሜን ኢየሱስ ክርስቶስ ጎይታ እዩ ክብርና አምላኽ ይኹን እግዚአብሔር ምሳና እዩ ክብርና አምላኽ ይኹን ሃሌሉያ ከነመስግን ክብርና አምላኽ ይኹን እግዚአብሔር አምላኽና ብሽም ኢየሱስ ክርስቶስ ነመስግነካ ኣለና ኤቤነዘር እስከ ዓብ ዝረዲእኻና ከሞ ተመስገን ጼርካና ስጋ ኣብዚምካ ሞ ተመስገን
محرت كان نفس وكفنا جزي أبهر أزي بزحو بهوات جزي أبهر أملاخ سمكا خنتصوع جزي أبهر أبزبوت هذه نتعب سمكا خنتصوع ردي أخنا خم وتمسجن بالساعة زي ابن نزر نبلك لنا قويتا تمسجن ردي أخنا خم وتمسجن كم زيلنا جزي أبهر أملاخ أبز حدش عمت كم زيلنا بحبرة أخاخيبنا قويتا نعخا خنا ملك بخاس لزخون لنا تمسجن ردا أملاخ سلزلخنا تمسجن قويتا سلت أنحنا جزي تمسجن سلا أملخوت جاء بهر تمسجن حجها قويتا سلا موان 10 نتصلي لنا قويتا خبت ذهب كنا بفتها ولبينا بخنا متصلنا جاء بهر أبو سلا ردا أننا تمسجن أبزحها عزيز كاسلا تبارخنا ونمسكنك لنا جاء بهر أملاخ زبن برخت سلا تقبر لنا تمسجن قويتا ملؤتو كلتنا نبخنا قبر لنا مو نمسكنك لنا تعرفوا دلوك زينا ونبخنا ركبوا لنا باسم يسوع كريستوس آمين. بس حدش عمت جبرلنا كما يكأنيهم دحان دقنيهم رحوس حدش عمت أيتودن حكي نحدش عمت منفس كحجي قبل بنا خلو جبايو يسوع كريستوس ويتايو كما يكأنيهم دحان دقنيهم كابنا الزبن دحان ديهم ونفعل له متنقق أكيد الليو ماسك ده جبركم بليز بفقرة أملاخ محرة أملاخ كل خاطكم ماسك جبرو مغنياتو قنفع يدلهم إذا قنفع قليل يكونن over confidence كلنا صبغة يكونن نمنتاي أبتقى نحواتنا يدخمو دعبي خلوص لزقولو تنققي بقبو نقبر إمنتنا أبو تقوله يسوع كريستوس قويتا يا آمين نبقى كلام لكم كيدينا لما عند كلام لك حجلنا ما تيزلو باستر تيدروس يسكي ويلكم نقوله باستر تيدروس سلام كم يحضركم كم يكأنكم كل سلامي እግዚአብሔር ይመስገን ኢየሱስ ክርስቶስ ጌታዬ እግዚአብሔር ስለዘረዳና አምላክ ሰብሐት ይሁን ነው መዘምራን ጌታ ባርኩም ክብርና አምላክ ይሁን እስከ ጌታ ይባርኩም እንበሎም ጌታ ይባርኩም እንበል ካብ ጣቃይትን ላዕለመቸስ ጌታ ባርኩም ኢልካ ጽቡቕ ዘርኢ ምዝራእ ትበልጽ ክብርን ጌታ ይሁን ጌታ ባርኩም ኢየሱስ ክርስቶስ ጌታዬ እግዚአብሔር ይባረክ ሕጂውን በትን የሐድሽ ዓመት መንፈስ ኢና ደለና እግዚአብሔር ይመስገን ክብርን ጌታ ይሁን ሃሌሉያ እግዚአብሔር ሕያው እዩ እቲ ኤቨን ኤዘር ድኾነ እግዚአብሔር ክሳዕ ሕጂ ዝረድአና ዘሎ ንዘለዓለም እውን ዝረድአና ኣምላኽ ስብሓት ንዑ ይኹን
أتي زمنات بزمنات زي قدام እግዚአብሔር كبرنا أملاك يخون بزمنات زي إستر እግዚአብሔር لعل زمنات زخنا أملاك أب زمنات كوين جن እግዚአብሔር تايجبر يسرح እግዚአብሔር مسكن تحدش عمت نعنايو كبرنا أملاك يخون أملاك يكونن እግዚአብሔር لعل عمتاتيو جن أمنوس وقف عمت جن እግዚአብሔር تايجبر حدش نجر جبر كبرنا أملاك سلازق እግዚአብሔር أبت جزية سبع أتيس كبرنا أملاك يخون أمنوس وقف جزية نن جزية زخون سجى እግዚአብሔር يبكى كبرنا أملاك سلازي እግዚአብሔር سلاز رد أنا نفس وقفنا سبحاتنا أملاك يخون سلازي رحوس حدش عمت نفس وقفنا عدنا متجس نذكرنا እግዚአብሔር مسكن عخو خاي يبهال مش زبن بخيات وصيو زبن حقوسي يتولنا زبن وقن وروقن حليفو زبن سلام يقبرلنا كبرنا أملاك يخون زبن مقرم رام حليفو زبن أملاك مسقان يقبرلنا زمن بخيات حليفو زمن مزمور زمن أملخو يقبرلنا كبرنا أملاك يخون يسوس كريستوس قويتايو እግዚአብሔር እትህያው ዝኾነ أملاك مسانا له እግዚአብሔር مسكن سلازي كلنا مصحف قدس زلنا مصحف قدسنا خنوصينا موني እግዚአብሔር مسكن بونا أملاك مسكنا نافتنا لهم وعنت قال أملاك كنحلفنا እግዚአብሔር يبارك نحدش عمت سومناتنا دلنا እግዚአብሔር مسكن نفس وكفنا نأملاك نمسكنا له እግዚአብሔር مسكن حدش عمت كمص كل مچس እግዚአብሔር ዕድመ ዝሃበና እንቆጽረሉ እዋን እዩ እግዚአብሔር መስገን ንኣምላኽ ድማ ብኡ ምኽንያት ጌርናስ ንኣምላኽ እንመስግነሉ እግዚአብሔር ዕድመ ስለ ዝሃበና እግዚአብሔር ጥዕና ስለ ዝሃበና እግዚአብሔር ኣቤቱ ኮይና ንዑ ከነምልኽ ግዜ ስለ ዝሃበና ንኣምላኽ ምስጋና እንመልሰሉ እዋን እዩ እግዚአብሔር መስገን ክብርን ጎይታ ይኹን ስለዚ ነፍስ ወከፍና እግዚአብሔር ኣብ ነፍስ ወከፍና ዘለዎ ሓሳብ እንታይ እዩ ሓሳብ ጽቡቕ እዩ ኣብዛ ዓመት እዚ እግዚአብሔር መስገን أمنس وكف سب እግዚአብሔር زلوا حسب من تايو نحريلنا እግዚአብሔር مسكن تنبيت زيد ليو صبق حسابي دلوا እግዚአብሔር أبلع علينا እግዚአብሔር مسكن نجارات كمزن كمتن ولا أنت خونه እግዚአብሔር جن أبزفان الله أتنا عين عخاتكم من زلوا حساب جن مسكونتات እግዚአብሔር أيك إيراني እግዚአብሔር نسون تايو زلا لماوي أملاخي እግዚአብሔር مسكن كبرنا أملاخ سلازي بزن حسبنا أنا أملاخ كل جزء خنا مسكن እግዚአብሔር መስገን እግዚአብሔር ይደልየና ናይ እግዚአብሔር ቃል ከምዚ ይብለና እግዚአብሔር መስገን ወንጌል ማቴዎስ ምዕራፍ 28 ዶላ حساب 28 ካብ 16 ከነንብቢና እግዚአብሔር መስገን أتوم عصرتو حددك مزامرت خاء نابت يسوس زأزم كرن قليلا كدو مسرائي وسجدلو قلي أمجنا تولاولو يسوس قريبو كمزيلو تزاربهم أب سماين أم مدرن كل سلطان توهيبنا الله سلازي كيدون خلهم هزاب بسم أبان ودن منفس قدسون ناتمكم زأززكم كله كحلو خاء إنما هركم دك مزامرتي قبروهم إنه دما أنا كسع مودة تعلم كل معلتي مساخاتكم إيه نسألي እግዚአብሔር أبونا أزينا نمسكنا كالنا قويتا سلزا معلت زيا سلزا أوان زيا እግዚአብሔር أملاخ كبرن بكالنا قويتا معلتاتنا خنقصر እግዚአብሔር أملاخ أبيتكا خوينا دما نعاخا خنمسكنكا እግዚአብሔር أملاخ زئوان زعدل سلزهبكنا كبرن بكالنا قويتا بحق نسخا زي تلوتكا نزل ألم اتنبر قالكا دما حقي زغنا أملاخ اتي أمنوس وكفنا زل حسابكا دما صبوق مخانو إن حسبنا እግዚአብሔር أملاخ كبرن بكالنا قويتاين أملاخين حج دما دق قالكا እግዚአብሔር أملاخ كتكفت مستوعل دما نفس وكفنا እግዚአብሔር أملاخ كونلنا وأملاخ حنسا تقبلنايو دحري ما دربنايو إن خيز زي كونس እግዚአብሔር أملاخ كل جزء نقالك إن حسبنا عمتنا ملو دما كساجرنا قالك እግዚአብሔር منفس كخد قلت سألنا مسوعل نص وكفنا دما እግዚአብሔር أملاخ كفت كخون
በሰዓት ዝጎይታ ንጽልይ ኣለና የእምሮና ሐሳብና ኩሉ ጎይታ ንስኻ ግዝአዮ ብህልውናኻ እግዚአብሔር አምላክ ኩሉ እንትናና ንስኻ ግዛ ከምቲ እግዚአብሔር በምልኾ እግዚአብሔር ኣብ ቅድሚኻ ክንቀርብ ጽናሕና ሕጂ ድማ ብቃልካ እግዚአብሔር አቦ ንስኻ እግዚአብሔር ክትዛረበና ብምልአት ኣብ ዝወታ ንስኻ ክትርከብ ንኩሉ እንትናና ድማ ክትገዝእ ጎይታ ንዓኻ ሕሊፍና ንበካ ሰማያትና ኣየራትና ኩሉ በትህያው መንፈስካ ድጸረየ ይኹን የእምሮና ኩሉ ንሓቂ ዝኾነ ቃልካ ዝተገዘአ ይኹን ጥርጥር ዘበለ ድኻም ዘበለ ምሕላል ዘበለ ካብ ሓሳብና ይንቀል ጸላእ ድምጾ ዘበለ ሓሳብ ኩሉ ውዱቕዩ እብል ኣለኹ እቲ ሰማያዊ ሓሳብካ ግና እግዚአብሔር አቦ ኣብ ማእኸልና ብዘይ ምኽልካል ይገለጽ ብጎይታ ብኢየሱስ ክርስቶስ ያው ስም ኣሜን ደጊመ ርሑስ ሓድሽ ዓመት ነፍሲ ወከፍና ይኹን ኣብ ኣባይትኹም ብተፈላለየ መንገዲ ትከታተሉ ዘለኹም مزل خناتات ون أبايتكم زلهم نجزي سلام نجزي فقري نجزي صقا نجزي فوسي مس نفس وكفكم يخون كبرنا أملاخ يخون يسوع كريستوس كويتايو سلازي أرسنا جابير مسكن مسني حدش عمت وهبنا قال مسؤولة حزيو جابير بارخ أرسنا إنه دم أنك سعمود تعلم كل معلتي مسخاتكم إيه زبل أرسي جابير بارخ دحلفون سلة نجرنا كبرن كويتايخون سلازي كبرنا أملاخ يخون أملاخ متشس يذكرنا الله جابير بارخ كم زك جابير يخيد يمس مالت زي كونسي سبقن مذكر دليو نحناسي مذكر دلينايو جابير مسكن كبرنا أملاخ ولا تأملاخ زبلنا ولا تأملاخ زبلنا سي مذكر يدلينا كبرنا أملاخ يخون يسوع كريستوس قويتايو سلازي قويتانان مرحينان يسوع كريستوس زولك قال جابير مسكن نبيت كريستيان ذهبك قال نك مزامرت ذهبك قال جابير بارخ بو بيلدما نبانا دبصح هياو زخونه قاليو كبرن قويتا يخون يسوع كريستوس قويتايو سلازي اموداتا تايلوم انه دما انا كسع موداتا عالم كل معلتي تخغبري مسخاتكم كخوني زي كونسي مسخاتكم ايه جابير مسكن كخوني دمص اندخيد انديكونكسي مسخاتكم ايه ايو إلنا جابير بارخ كبرنا املاح اسك كبرنا املاح يخون نزم سانا زول املاح نزد ذكرنا زول املاح كبرنا عي يخون جابير بارخ كبرنا املاح يخون سلازي قويتا نزك على زي كبلهم كلسي بتعمي يقرب نيرك جابير مسكن كبرنا املاح يخون حجي بمنتهي مغنيات يلو متجس قويتا تراي دفلتو نحنا قنا بزعبات تقلصلنا نشي نغرينا نفلط جابير مسكن سلازي ابلعل ندحرينا وتم 11 دق مزامرت خا نبي يسوس نبي يسوس زعزم كرن غليلا كديب لنا مسرعي وسجدلو غليهم غنا انت يكونوا تولاولو السدخون خون ايكونن كما غيرو تمال مسلسه معات زموت سبسي كما غيرو السدخون يخون زبل طرطر ابلبم اتيو جابير مسكن نسو غنا يبلنا جابير مسكن يسوس غنا انت غير مسلكم يسوس قريبو كمزيلو تزاربم قريبو منالبات ناي رحقت غدايون يرخون خاليو جابير مسكن كن كزاربم كله از زرباز ويك ازقال كزاربم كله كن كابت زنورو رحقت قرب يلو نعاتاتهم بزردا منقد فلاي كا نتم زولاولو نتم زطراطرو بزردو منقد مالتي قرب يلو جابير مسكن تايلوم يسوس قريبو كمزيلو تزاربم اب سماين ام مدرن كل سلطان توهيبني الله كبرنا أملا يكون ناي سلطان قال يزنغز الله انا كم تدحلف 3-4 معات زنبركو قدميون زراعهم 3 عامت ملو زراعهم حجي كاب حجي ندحريت كوم طراي ايكونكن يا بير مسكن كبرنا املاخ ترى سب كوينه تملاليس مسخاتكم 3 عامت فرقان زاكل تملاليسه حجي كن كاو فليب زبله من قدي زغلص الله دلك يا بير بارخ كبرنا املا يكون يسوع كريستوس قويتايو سلازي از مغلاص ازي ويكا از حساب زخبلهم كله يسوع كريستوس دحر 3 معلتي ام مقابر دحر مصناح دحر متنسا ام منغو عرغتن ام منغو تنساين زل اوان تزاربهم قال እግዚአብሔር ይባረክ ክብርን አምላክ ይሁን ኢየሱስ ክርስቶስ ጎይታዩ ስለዚህ ንግረ መንገድና ክርዳአና ዘለዎ ክርስቶስ ኢየሱስ እቲ አምላክ እቲ ሰማይን ምድር እንደፈጠረ አምላክ ሲ እቲ ንፈጥረታት ይኹን ኢሉ ዝፈጠረ አምላክ ሓደ አካል ስላሴ ዝኾነ አምላክ ሲ ናብ ገጽ ምድሪ መጽ ሰብ ኮይኑ ተወሊዱስ እግዚአብሔር ይባረክ ናብቲ መስቀል ሞ አይንሕለፍ ግን እቲ አምላክ ማለት ሰማይን ምድር እንደፈጠረ አምላክ ሰብ ኮይኑ
إذا عبد مقلاص እግዚአብሔር ይባረክ إذا نسب عبد نجاري سناي نجاريو أملاخ سب كون مالتي عبد سجاي እግዚአብሔር ይባረክ بزين إجرا من قدنا أتين እግዚአብሔር دخفلو واجا أزيخ رد أنا يقبأيو سجى بخوميو نعنا توهيبنا نعملاخ جن واجا أخفيلويو نكريستوس جن واجا أخفيلويو نباين نبختكم بخومو تقبلنا دحنة بخومو خوينلنا سلام بخومو خوينلنا نزل عالم هوت بخومو خوينلنا እግዚአብሔር مسكن كاب سماي جن بخومو خوينو أيكونن مسيو እግዚአብሔር مسكن كبرنا أملاخ سلازي نحيل الشيطان سعيرو نتا أدم أبي إدن جنة زت أنت أنا كبرت ويك مجوس ويك سلطان እግዚአብሔር مسكن يسوع كريستوس جنا بموتن تنسائون እግዚአብሔር مسكن نسب النقد بلا سلطان النهبة التزاربو حيل زلوا قاليو كبرنا أملاح يكون يسوع كريستوس قويتايو سلازي نحيل الشيطان سعيرو እግዚአብሔር مسكن نحيل مو سعيرو نحيل حمام سعيرو نخلو نتا مسكن እግዚአብሔር مسكن واقع كفلو لزلوا نجر كفيليو يسوع كريستوس ازك على زيد زاربهم دلو እግዚአብሔር مسكن እግዚአብሔር ይባረክ ስለዚህ ዕብራውያን ጸሐፊ ክዛረብ ከሎ ከምዚ ይልሎ እግዚአብሔር مسكن ዕብራውያን ምዕራፍ 2 ተሪኢና ብጣዕሚ ዝገርም ቃል አሎ እግዚአብሔር ይባረክ ዕብራውያን ምዕራፍ 2 كم زيبلنا ولا خب قطر 14 نمبو أبز حدش ترجمن أبزي مدبنيا ترجمن قرب نجار كسايس لزلوا حدش ترجم حزمتي أنا نتوم أملاخ ذهبني ولدن إنا يبل أتوم ولد سجان دم زلوا سبس لزخانو يسوع هون كم سبكونه بتعمل زجرم نجاريو أتهم ولرسي سجان دمن زلواسس لزخانو يسوع هون مرحنم قبوز زخانة واجا كخفل نحر كوين انتاي كخون خل نيرو سب كخون خل نيرو أملاخ سماين مدرن دفترة أملاخ سي انتاي كوينو سب كوينو نمانيو نعين نعقدكم النمرحانيو نتستمنت الوزن بر السب كبرتن سلطانن نمملاسيو እግዚአብሔር مسكن كبرنا أملاح يخون ويدما أنا تتعشي زنبرة نجر نمخفاتيو እግዚአብሔር يبارك دحرون تايلو نوتهم بموت نوتهم بناي موت فردن مولو عدميهم بارايو خوينهم زنبرة خا حرام انتي كوز إلو إيو نوتهم بمولو عدميهم سي انتي خوينهم زنبرو بارايو زنبروس انتي كجبرهم حرام متان كوز كبرنا أملاح يسوع كريستوس مبار أبزجت أمدري كابت أملاخ ويك أخذت زلع على سلطانه مسينا أبجت أمدري زمسألو ويك السبز خونه لحدا كابت بوزح نجار مالتي نتهم ملو زمننا تأثيرنا زنبرنا أنتي كجبري حرا إسك حرا ينبل بكريستوس يسوع أنا نسخاتكم من حرا وتسيناينا سلزي إذا حرنا تزي نعوجي يسوع كريستوس دزاربهم دلله نسيطان ويك أنتي مرحموتن سيقولون أب إيدو حجز نبرة سيطان أقدفو كبرنا أملاخ يخون أب سماين عم مدرن ملو ملكن سلطانن توهيبني الله إلوام እግዚአብሔር يبارك كبرنا قويتا يخون እግዚአብሔር مسكن سلازي أنا نسخاتكمن بكريستوس يسوس እግዚአብሔር يبارك كبارنت نبحرنت دوزعنا حزبي إنا أنا نسخاتكمن كموت እግዚአብሔር مسكن ناب هيوت التساقرنا حزبي إنا سلازي يسوع كريستوس مبار كابت زنبورة فلي بزبالة من قدي حجد الزاربهم دالله كابت دفلتوا فلي بزبالة من قدي يسوع كريستوس الرخبهم دالله كابت زلمدوا فري بزبالة من قدي يسوع كريستوس حجي إذا مقلات ويكا إذا حساب زي ويكا إذا سلطان حزي دمس دالله እግዚአብሔር يبارك كبرنا أملاح يخون سلازي قلياتهم كتراتورو قلياتهم كولا ولو خلو جن نعتاتهم زرد من قد دما قرب إلو نسمو خانو እግዚአብሔር مسكن أملاح ولا أنت حكاية نسي قرب እግዚአብሔር مسكن نايسب تر لبته زي كوينو እግዚአብሔር كل جزء قرب النايس دلي كبرن قويتا يخون እግዚአብሔር مسكن سلازي كيدو نخل مهزام تايقبرو بسم عبان ودن منفس قدسون إن أطمكم زعززكم كل كحلوها إن مهاركم دك مزمرتك جبروا مسبله إنه دم معانه كسع مودة تعلم كل معتي انتايه مساختكم إيه
ምናልባት ፍርሓት ነይርዎም ክኸውን ይኽእል እዩ ሕጂ ቅድም 3 ዓመት ወይ ከዓ 3 ዓመት ምስኦም ነይሩ ንተወሰነ እዋን ድማ ጠፊእዎም ሕጂ እውን ክጠፋኣና ዝብል ጥርጣረ ኣብ ልቦም ኩሉ ባህርያዊ እዩ ነገር ግን ኢልዎም እግዚአብሔር ይመስገን ኣብ 3 ዓመት ሙሉእ ምሳኻትኩም በአካል ነይረ ሕጂ ግና ብመንፈሰይ እንታይ ክገብር ምሳኻትኩም ኣይፍለየኩም ሕጂ ከምቲ ሰንቢትኩም ዝቐንኹም ኣይኮነን ሕጂ ፍልይ ብዝበለ ነገር ኣብይወትኩም ዝመጽእ ስልጣን ኣሎ ኣብይወትኩም ዝመጽእ ነገር ሰናይ ነገር ኣሎ እተዓጾ ዝነበረ ዝተኸፍተ ነገር ኣሎ እግዚአብሔር ይመስገን ዘይትፈልጥዎ ዝነበርኩም ዝግለጸልኩም ነገር ኣሎ ዘይበጽሕኩም ክትበጽሕዎ ኢኹም ዘይገልገልኩም ከተገልግሉ ኢኹም ዘይነበረኩም ስልጣን ድማ ሕጂ እንተኽትግበሩ ኢኹም ክትቅበሉ ኢኹም ንምንታይሲ እቲ መፍትሕ እንታይ ገይርዎ እዩ ተቐቢልዎ እግዚአብሔር ይመስገን ብስልጣኑ ወይ ከዓ ብሞቱን ትንሳኤኡን ነቲ ተሓዲጉ ዝነበረ ሰብ እንታይ ገይርዎ እዩ ኣግዲፉ ኣቐቢልዎ እግዚአብሔር ይመስገን ክብርን ኣምላኽ ይኹን ኢየሱስ ክርስቶስ ጎይታ እዩ ስለዚ ከይጠራጠሩ ከይፈርሑ ሕጂ እውን ከም ቀደሙ ኸደና ከይብሉ እግዚአብሔር ይመስገን ኣነ ኩሉ መዓልቲ ክሳዕ መወዳእታ ዓለም እንታይ ኩሉ መዓልቲ ምሳኻትኩም እየ ሕጂ ኣይፍለየኩምኒ እቲ ናትና ዘለና ብልጫ ዝበለጸ ብልጫ ዘለና ኩሉ ግዜ እግዚአብሔር ምሳና ምዃኑ ክብርን ኣምላኽ ይኹን كل جزء عملاق مسؤول حزبي كل جزء عملاق مسؤول حزبي كل جزء عملاق مسؤول السب كبرنا عملاق يكون عملاق زي في الله عملاق كبرنا عملاق يكون سلازي دفل أيكون كون حجي يا بير مسكن دبلت أدماء عبوشت أم منفس كلوس تذكرهم منفس أتمنفس أبخاتكم يحضر أبخاتكم دماء كوعليو علم نزع يترد دنيا نسخاتكم كنا أبخاتكم نحضرن أبخاتكم كأ زنبرن منفسي الوامي قويتا أمراف 14 እግዚአብሔር ይመስገን እንዳحلف ቅርምዝቅ አለ ዝምባለ ማለት እዩ ክብርን አምላኽ ስለዚህ ዝረሳዕና ነገር ተዘክረና መንፈስ አውሽጥና አሎ አምላኽ ንባዕሉሲ አውሽጥና እዩ محدر ገሪ ዶል ገሩ እግዚአብሔር መንበሪ ወይ ከዓ ድንኳን ገርና ክንክሕደሉ ዘይንኽእል ሓቅስ አውሽጥና እግዚአብሔር أملاك مسانا خمدلله دمسكرلنا ويكا كونفيرم زجبرلنا نجر نجزي منفس أوشنا زلنا سبات كوينا يا بير مسكن سلازي أنا كل جزين تاي كل ما عتك سعمود تعلم مساحتكم كل جزين ما بزي مقرات سبت توسنا عمد توسنا وان توسنا جزين مساحي نبرمو يفلي بالتفل عليه خونتات مالتي يفلي أملاك جن እግዚአብሔር ይመስገን أف كل أوان أف كل جزء أف كل زمن ديف الله أملاك أتمساتهم مسخهم يزبل أملاك مساين مسخاتكم من دم خوينو إذك على زي أباتهم تحسيرو زترف أيكونن إذك على زي نعتاتهم توهيبو أباتهم زعصو أيكونن إذك على زي እግዚአብሔር ይመስገን نخلهم دك مزان مرتي ويكأن كلهم ناي مدحن وانجيل استقبلوا دك مزمور دخانو نعملاخ ورسن كريستوس يدمع موارسو دخانو نخلهم بسقلتن موتن يسد كريستوس زعمنو زدحنو سبات زخون قالي እግዚአብሔር ይባረክ ክብርን አምላኽ ስለዚህ እንታይ ገይርዎም ወይ ከዓ እንታይ ተሰሚዕዎም ምኸውን ንሕሪልና ናይ ግድኒ ትብዓት ክስምዖም ናይ ግድኒ ሓይሊ ክስምዖም ናይ ግድኒ እግዚአብሔር ይመስገን ሃሌሉያ መንፈሳዊ ዋዒ ክስምዖም ናይ ግድኒ ክብረት ክስምዖም تزرحق ويكات تزخف النجر أملاك كابخا خرع كله أتزبلت أجي أبير مسخاك خون كله أتزخف الدماء أملاك مسخا كم زي اللي خسمع خلو زخف النجري سلازي يسد كسوس أنا هاك سعمود أتعلم مسخاتكم ويكا مسخاتكم يكبلون كله انتايو نحريلنا مسخا مخان جي أبير مسخا مخانسي سيكيريز جبركا وحسنة لك وحسنة يزوم دلو زقد فاي كون زخيد أي كون حجي مساخاتكم يزلوا حجي عبلبهم أوجتهم إذن برزلهم سلازي وحسنة اللوم أملاخ مسأمكم زلسي وحسنة اللوم جابير مسكن كبرنا أملاخ سكريتي سمعميو جابير مسأمكم دلسي تبعات سمعم كونفيدنس سمعم كابزفرهم زبالة كل خكلا خللهم زخل تبعت أبيوتهم يهلو مالتك جابير يبارك كبرنا أملاخ جابير كابخا كم زرحة سمعك خلو دما لكع كم زي كسر زي بالله ختمه كسر زي بالله جزاء كل سبز أتوه كل سبز تحسو كوميد سمعك تبعت يبلكان
ሴኩሪቲ የብልካን ጋራንቲ የብልካን ስማዓካ ነገር የለን እግዚአብሔር አነ ምሳኻ ኣለኹ ክብለካ ከሎ ግን ትብዓት ስማዓካ እግዚአብሔር ምሳዩ ትብል ክብረና አምላኽ ይኹን ኢየሱስ ክርስቶስ ጎይታ እዩ ስለዚህ እምበኣር እዚ አምላኽ እዚ ምሳና እዩ ክብረና አምላኽ እዚ አምላኽ እዚ እንታይ እዩ እንድሕሪላ ምሳና ስሙ ንባዕሉስ አማኑኤል እንዲ አይኮነ እንዲ አማኑኤል ስሙ እግዚአብሔር ይባረክ ስለዚህ አማኑኤል እንድሕር ኮይኑ ሽሙ እግዚአብሔር ኩሉ ግዜ ምሳና አለ ማለት እዩ እዚ አምላኽ እዚ ወይ እዚ አማኑኤል እዚ አብይወትና እንድሕራሎ እግዚአብሔር መስገን እትህልውና አምላኽ ኩሉ ግዜ ድማ ክስማዓና ይግባእ እዩ ክብርን ጎይታ ይኹን ኢየሱስ ክርስቶስ ጎይታ እዩ ስለዚህ እግዚአብሔር ምሳኻየ ክብለካ ከሎ ትብዓት ወይ ከዓ ድሕነት ሴኩሪቲ ይስማዓካ በቃ አምላኽ ምሳኻ ከም ዝኾነ ደፍራሃካ ዘበለ ነገር ከም ዘየለ አብልዕ ዘፍርህ ነገር እንተለውን አብልዕሊኡ ክሕልፍ ዝኽእል ስልጣን ከም ዘለዎ ኃይል ከም ዘለዎ መጎስ ከም ዘለዎ ትብዓት ከም ዘለዎ እግዚአብሔር መስከን እናዘከርካ ንኹነታትካ ተሓልፎን ትወፀን ማለት እግዚአብሔር ይባረክ ሓደ ግዜ ጳውሎስ ኣብ ከተማ ቆሮንጦስ ኮሎ ግብረ ሐዋርያት ምዕራፍ 18 ክንሪኢና ኩሉና እቲ ወንጌል ምቕባል ምስ ኣበይዎ ዘለዎ ኣነ ካባኻትኩም ንጽሄ ኢሉ ነታ ከተማ ክሓድግ ገጹ ድማ ናብ ኣህዛብ ክገብር ወይ ከዓ ናብ ኣህዛብ ክሰብኽ ኢሉ ገጹ ምስ መለሰ ግብረ ሐዋርያት 18 ከነንብቦ ንኽእል ኢና እግዚአብሔር ይመስገን እቲ ሓሳብ ንምሕጻር ግን ካብ ጥቕሲ 10 ማለት እዩ ከምብቦ እግዚአብሔር ይባረክ ጎይታ ኸኣ ለይቲ ብራእይ ንጳውሎስ ተራእዮ እሞ ኣብዛ ከተማ እዚኣ ብዙሕ ህዝቢ ስለ ዘለኒ ተዛረብ ዳዕምበር ስቕ ኣይትበል ኣነ ምሳኻ እንታይ ክገብር ኣነ ምሳኻ እሞ ክፉእ ክገብረካ ዝቐርበካ የልቦን ኣይትፍራህ በሎ ኣብኣ ቃል ኣምላኽ እናመሃረ ዓመትን 6 ወርሕን ኣብ ማእኸሎም ተቐመጠ ይብለና ክብርና አምላኽ ይኹን ረእይዎ ሓደ ግዜ እቲ ሰብ ደሓስቦን እቲ አምላኽ ደሓስቦን ማለት እዩ ናይ እግዚአብሔር ሓሳብ ኣብታ ከተማ ክቕመጥ እዩ ጳውሎስ ግን ኩነታት ተራእየ ግን እግዚአብሔር መስከን ኩነታት ተራእየ ግን ንዕኡ ዝምቻ ኣይመሰሎን ጳውሎስ ምቕባል እንተኣበይዎስ ንዓታቶም ሓዲግ ገጹ ኸባታቶም መሊሱ ናብ ኣህዛብ ከይዱስ ካብኡ ድማ ክወፅኡ ሓሳብ ናይ ጳውሎስ ነይሩ እግዚአብሔር መስከን ጎይታ ግን ዝርከብ አምላኽ እዩ ጎይታ ግን ደዘክር አምላኽ እዩ ጎይታ ግን ዝመልስ አምላኽ እዩ ጎይታ ግን ንዕዩ ክፍጽመሉ ዘለዎ ጸጋ ዝህብ አምላኽ እዩ እግዚአብሔር ይባረክ ክብርን አምላኽ ይኹን ስለዚህ ጎይታ ብራእይ ተገሊጹን ጳውሎስ ሳይልዎ ኖ ትተሓስቡ ደለኽ ሓሳብ ኣይኮነን ኣብይወተይ ዘሎ ኣባይ ዘሎ ሓሳብ ከምኡ ይኮነን ስለዚህ ኣብዛ ከተማ እዚኣ እንታይ ኣለካ ስራሕ ኣለካ እግዚአብሔር ይመስገን ጎይታ ኸኣ ለይቲ ብራእይ ንጳውሎስ ተራእዮ እሞ ኣብዛ ከተማ እዚኣ ብዙሕ ህዝቢ ስለ ዘለኒ ከምቲ ንስኻ ተሓስቦ ዘለኻ ዘይኮነስ ንዓይ ብሕጂ ዝድሕን ህዝቢ ብዙሕ ህዝቢ ኣለኒ እግዚአብሔር ይመስገን ድድሕን ህዝቢ ኣለኒ ተዛረብ ዳ እምበር ስቕ ኣይትበል እሳቶም ኣፍካ ክዓፁ እንተደለዩ ንስኻ ግና ተዛረብ ስቕ ኣይትበል ኢልዎ ክብረና አምላኽ እግዚአብሔር ይመስገን ስለዚ ተዛረብ ስቕ ኣይትበል ኣነ ምሳኻ እሞ ክፉእ ክገብረካ ዝኽእል የልቦን ኣይትፍራህ በሎ ክብርና አምላኽ ይኹን ረእይዎ ሕጂ ንኸይፈረሲ ውሕስነት ሂብዎ እግዚአብሔር ንኽተብዕ ውሕስነት ሂብዎ እግዚአብሔር ብጽድቅ ክንሰብኽ ውሕስነት ሂብዎ እግዚአብሔር ኣብታ ከተማ ከገልግል ውሕስነት ሂብዎ እግዚአብሔር ዝቐርበካ ነገር የለን ኢልዎ እግዚአብሔር ይባረክ ኣብዛ ከተማ እዚኣ እንታይ ኣለኒ ዝድሕን ህዝቢ ኣለኒ እሞ ስቕ ኣይትበል ከይትፈርህ ድማ ኣነ ምሳኻ ዝትንክፈካ ድማ የለን ክብርና አምላኽ ስለዚህ እምበኣር እግዚአብሔር ምሳኻትኩም ክብለና ከሎ ወይ ከዓ ምሳኻትኩም ኩሉ መዓልቲ ምሳኻትኩም ክብለና ከሎሲ ሙሳና እንዳኾነ ክገብሮ ዝደሊ ነገር ድማ ኣለዩ ምሳና ኮይኑሲ ከዓዮ ዝደሊ ነገር ኣለዩ እግዚአብሔር ይባረክ ስለዚህ እግዚአብሔር ውሕስነትና ምዃኑ ኣሚንና ልክዕ ከምዚ ንጳውሎስ እግዚአብሔር ይባረክ ንዓኻ ዝትንክፈካ የለን ከም ዝበሎ ፍላይ ንደቂ እስራኤል ክዛረብ ከሎሲ እስራኤል ንዓይ በኹሪ ወደ ኢልዎ ንፈርዖን እስራኤል ንዓይ እንታይ እዩ በኹሪ ወደ እዩ ስለዚህ ድማ ነዚ ህዝብ እዚ ተዲሓዲካ በኹሪ ወድኻ ክትሪኢኻ ክትመውት ኢኻ ኢልዎ ምዕራፍ 4 ዘጻአት ከተንብቦ ትኽእል ኢኹም
ስለዚህ በክርስቶስ ኢየሱስ ወይካ አምላኽ ምስኡ ዝኾነ ሰብ ምዃን ማለት ንእግዚአብሔር ባዕሉ ጋራንትድ ዝገበሮ እግዚአብሔር ውሕስነት ዝሃቦ እግዚአብሔር ምስኡ ዝኾነ ሰብ ጸላኢ ንኸይሃርሞ ጸላኢ ንኸይፍርሖ ደፍርሕ ነገር እንተለውን ትብዓት ዝህቦ ንዑ ኸስግር ዝኽእል ጸጋ ዝህቦ አምላኽ ምስኡ ዝኾነ ህዝቢ ኢና እግዚአብሔር ይመስገን ክብረና አምላኽ ኢየሱስ ክርስቶስ ጎይታ እዩ ኣብ ካልእ ቦታ ክርዛረብ ከሎ ድማ ዘዳግም ተርኢና እስራኤል ንዓይካ እንታይ እዩ ብሌን ዓይነይ ይልዎ ብሌን ዓይነይ ኣነ ብእግዚአብሔር ብሌን ዓይነ እግዚአብሔር የስከንበል ኣነሲ ብእግዚአብሔር እተመረጽኩ ዓይኒ ብሌን እግዚአብሔር ዝኾንኩ አምላኽ ድማ ምሳይ ዝኾነ ሰብ እየ ንዓይ ድማ ዝትንክፈኒ ብሌን ዓይኒ እግዚአብሔር ከም ዝተንከፈ እዩ ብሌን ዓይኒ እግዚአብሔር ክትንክፍ ዝኽእል ኣሎ ድዩ የለን ጋራንቲ ዲና እግዚአብሔር ይባረኽ ሰኪሪ ዲና እግዚአብሔር ይመስገን ክብርና አምላኽ ኢየሱስ ክርስቶስ ጎይታ እዩ ስለዚ ጳውሎስ ከይፈርሕ ምክንያቱ ዘፈራርሑ ሰባት አይሁድ ኣለዉ እግዚአብሔር ይመስገን ገጹ ናብ ህዛብ ምስገበረ ደድሕሪኡ መጽኦም ወንጌል ዘበላሹ ዋላውን በፊዚካሊ ከሃርሙ ዝኽእሉ ተፈላለየ ነገር ክገብሩ ዝኽእሉ ሰባት ኣለዉ እግዚአብሔር ግን ርእይዎ እግዚአብሔር ይመስገን ጎይታ ግን ርእይዎ ስለዚ ኣነ ምሳኻ ካብ ምዃን ተላዕለሲ ኣይትፍራሕ እግዚአብሔር ምሳኻ ክኸውን ከሎ ድማ እግዚአብሔር ይመስገን ኣይትፍራሕ ይዝብለካ ንምንታይ ንሕሪልና ዘፍርሕ ነገር ብዙሕ ኣሎ ዘፍርሕ የለን ክንብል ኣይንኽእልና ቃል እግዚአብሔር እውን ኣይነግረናን እግዚአብሔር ይመስገን ነገር ግን ነቲ ዘፍርሕ ግን ደሳገር ግን አምላኽ ኣሎ ውሕስ ገብረካ እግዚአብሔር ይመስገን ደፍርሕ ንብዙሓት ደፍርሕ ኣሎ ንዓኻ ግና ዘየፍርሐካ በቃ ሲምፕል ተጋዲድካ ተኣቱ ትወፅእ ኣቱም ኣሕዋተይ አምላኽ እኮ ሓደ ግዜ ዒንትና ዘይከፍቶ ንምንታይ ድዩ ከይንፈርሕ እኮ እዩ ከይንፈርሕ ሲ የዒንትና ሸፊንዎ ምክንያቱ እቲ ሓለዋ አምላኽ ወይ ከዓ እቲ ኣብ ከባቢና ዝኸውን ነገር እንተንሪኦ እቲ ጸላኢ ድሓስበልና እንተንሪኦ እቲ ጸላኢ ዝመኽረልና እንተንሪኦ እቲ ጠንቆልቲ ጥንቁልዎ እንተንሪኦ እቲ ካልእ ተፈላለየ ነገር ብዛዕባና ዝግበር ነገር እንተንሪኦ ከቢድ ነገር እዩ ምፈራሕና ብውሕድስ ምፈራሕና ነዚ ኩሉ ከይንሪኦ ግን እግዚአብሔር ዒንትና ሽፍን ኣቢሉሲ ብሓለዉ ከሊሉስ እግዚአብሔር ይመስገን በቃ ንዑ ከምዘይ ንሪኦ ይገብረና እግዚአብሔር ይመስገን ክብረና አምላኽ ኢየሱስ ክርስቶስ ጎይታ እዩ ስለዚ እግዚአብሔር ምሳኻየ ክብለካ ከሎ ንኸይትፈርሕ ድማ ኣይትፍራሕ ይዝብለካ እግዚአብሔር ይባረኽ ዘፍርሕ ነገር ኣሎ ነገር ግን ኣነ ምሳኻ ኣለኹ ንዓኻ ዝተንከየ ንዓይ ዝተንከየ እዩ ስለዚ ንዓይ ክትንክ ዝኽእል ድማ የለን ማለት እዩ ብካልእ መንገዲ እግዚአብሔር ይመስገን ክብረና አምላኽ ስለዚ ጳውሎስ ኣስተሪሕዩ ዓመትን 6 ወርሕን ኣብታ ከተማ ብሓደ ለይቲ ነታ ከተማ ክገድፋ ድሓሰበ ሰብ ብሓደ ለይቲ ነታ ዝነበራ ከባቢ ክገድፋ ዝደለየ ሰብ ኣስተሪሑ ውሕስነት ምስ ሃቦ እግዚአብሔር ጎይታ ብራእይ ተገሊጹ ኣነ ምሳኸ ኣይትፍራሕ ኣብዚ ከተማ ድማ ዝድሕን ሰብ ኣለኒ ምስ በሎ ግና እግዚአብሔር ይመስገን በቃ ኣስተሪሑ ዓመትን 6 ወርሕን ቤተ ክርስቲያን ፕላንትድ ገይሩ እቲ መበገሲ ቀዳማይ ቆሮንጦስ ወይ ከዓ ናይ ቤተ ክርስቲያን ቆሮንጦስ ኣብዚ ኢለ ይሓስብ እግዚአብሔር ይባረኽ እታ ቤተ ክርስቲያን ቲ ሽዓተ ተኺላ ጳውሎስ እንተ ዝኸይድ ጳውሎስ እንተ ዝፈርሕ ጳውሎስ ነቲ ዘሎ ኩነታት ርእዩ ካብታ ከተማ እንተ ዝወፅእ እታ ቀዳም ወይ ከዓ እታ ቆሮንጦስ ትበሃል ቤተ ክርስቲያን ምናልባት ደይክትከል ትኽእል ትኸውን ግን እግዚአብሔር ይመስገን ጎይታ ግን ኣቐዲሙ ስለ ዝርኢ ዝመፅእ ስለ ዝርኢ እግዚአብሔር ይባረኽ ቆሮንጦስ ትበሃል ቤተ ክርስቲያን ክትከል ከም ዘለዋ ስለ ዝፈልጥ እግዚአብሔር ይመስገን ኖ ኣብ ኣጀንዳይ ቆሮንጦስ ትበሃል ቤተ ክርስቲያን ክትልያ ኣብዚ ከተማ ናይ ቆሮንጦስ ትበሃል ቤተ ክርስቲያን ክትልያ ስለዚ ኣብዚ ከተማ ዝድሕን ሰብ ኣለኒ ኣብዚ ከተማ ዝድሕን ህዝቢ ኣለኒ ኣብዚ ከተማ ዝድሕን ወይ ከዓ ንዓይ ዝፈልጥ ሰብ ኣለኒ ንስኻ እንታይ ግበር ስቕ ኣይትበል ተዛረብ ጥራይ ስቕ ንዘብለካ ስቕ ከብለካ ንዝመፅእ ዘበለ ኩሉ ክዓግዝ ዝኽእል ድማ ኣነ ምሳኻ ኣለኹ ኢልዎ ኣነ ምሳኻ ኣለኹ እግዚአብሔር ይመስገን ስለዚ እግዚአብሔር ምሳኻ ክኸውን ማለት ካብ ፍርሓት ከዓ ምግልጋል ማለት እዩ ትብዓት ዘለዎ መጎስ ዘለዎ ሓይሊ ዘለዎ ስልጣን ዘለዎ አምላኽ ምስኡ ከም ዝኾነ ሰብ ኮንካ እትነብሮ ናብራ እዩ እግዚአብሔር ይባረኽ ክብረና አምላኽ ኢየሱስ ክርስቶስ ጎይታ እዩ ስለዚ እግዚአብሔር ምሳኻ ይኽብል ከሎ እግዚአብሔር ይመስገን ኣብ ህይወትካ ምሳኻ ካብ ዝመፀካ ዘበለ ኩሉ ድማ ተሓታቲ ኣነ ይዝብለካ እግዚአብሔር ይባረኽ
ስለዚህ ብዛ ከተማ እዚኣ ከምቲ ንጳውሎስ ኣብዛ ከተማ እዚኣ ዝድሕን ሰብ ኣለኒ ስቕ ኣይትበል ዝበሎ ንእግዚአብሔር ኣብዛ ከተማ እዚኣ እውን ዝድሕን ህዝቢ ኣለዎ ኣብዛ ከተማ እዚኣ ዝድሕን ህዝቢ ኣለዎ ኣብ ስራሕኻ ስቕ ዘብሉኻ ሰባት ክህልው ይኽእሉ እዮም ጎይታ ምሳኻ እንድሕር ኮይኑ ግን እግዚኣብሔር ይመስገን እስኻ ኢኻ ስቕ ተብሎም ኣብ ስራሕኻ ኣብ ምእታውካ ኣብ ምውፃእኻ ብዙሕ ነገር ስቕ ከብለካ ዝደሊ ከህድመካ ዝደሊ ከውፀካ ዝደሊ ኩሉ ክእል እዩ ጎይታ ምሳኻ ካብ ምዃን እተላዕለ ግና እግዚኣብሔር ይመስገን ንስኻ ኢኻ ነቲ ኩነታት ስቕ ተብሎ እግዚአብሔር ይመስገን ሃሌሉያ እግዚአብሔር ይባረኽ እቲ አጀንዳ አምላኽ ንሱ እዩ እቲ እግዚአብሔር ምሳኻ ምዃን ዜሩ ሲ ሰባት ንምድሓን ምኽንያት ኢኻ ትኸውን ሰባት ንምምላስ ምኽንያት ኢኻ ትኸውን ሰባት ንምጥዓይ ምኽንያት ኢኻ ትኸውን ሰባት ንኣምላኽ ንኽፈልጥዎ ምኽንያት ኢኻ ትኸውን እግዚአብሔር ይመስገን ክብረና አምላኽ ስለዚ እግዚአብሔር ምሳኻ ምዃን ማለት ካብ ፍርሓት እንታይ ምዃን ማለት እዩ ምግልጋል ካብ ደፍሪ ሓካሲ موسى رحى زلوه سلام زلوه عرفت زلوه نورا منبر مالتي እግዚአብሔር مسكن كبرنا أملاخ كاب ترتر زبالة كل موسى مالتي كبرن قويتا يخون يسد كساس قويتاي سلازي أسترحيو عمتن شد الشاورحن زعمت زي أنا نسخاتكم لما እግዚአብሔር مسانا كمخان تلعلسي أسترحينا أن نبرو لعمتي كبرنا أملاخ يخون أسترحينا بكا نعملاخ زفلت حزب عملاخ مسؤول زخون السب انتهى يزنبر نحريلنا أسترح يزنبر كبرنا عملاخ يخون ترقاقي يزنبر عريفي يزنبر بسلام يزنبر እግዚአብሔር مسكن إنا تشقرر إنا تقمرر إنا فرحة أيكون نزنبر كبرنا عملاخ እግዚአብሔር مسكن يسوع كريستوس قويتاي هاللويا እግዚአብሔር سنايو سكبلنا بزو حدا سي بزو حدا ماسك غيركم وزلهم نبعلسي انتي እግዚአብሔር انت سوشاليز انت سوشالي بقازي ካብ እግዚአብሔር ዝረሓቀ ንኸይት ሰላም ንበሃል ገጽካ ከይትፋለጥ ንሓድሕድካ በቃ ዘለካ ፍቅሪ ከም ዝግባእ ንኸይከውን ተረሓሓቅ ኣይትቀራረብ ሰላም ኣይትበሃል ሕብረት ኣይትግበር ከምዚ ኣይትግበር ኩሉ ንሕሪናዮ ካብ እግዚአብሔር ወጻኢ ሕግ ስለ ዝኾነ ጥራይና ነቲ ሕጊና ንኸብር ዘለና እግዚአብሔር ይመስገን ክብርና አምላኽ እግዚአብሔር ይስበሮ እግዚአብሔር ምሳና ካብ ምዃን ተላዕለስ ቅንጥጥ ይብለልና ክብርና አምላኽ ይኹን ኢየሱስ ክርስቶስ ጎይታ እዩ ከመይ ጌርካ ተለጊምካ ከመይ ጌርካ ከተምልኽ ብጣዕሚ እኮ ዓቕልኻ ድጸብብ ዓቕልኻ እኮ ይጸብብ ኣብ ዘመናት ሙሉእ ዘይተረኣየ ኣብ ዘመንና ንሪኦ ኣለና አምላኽ ምሳና ካብ ምዃን ተላዕለ ግን ይቐንጥጦ ክብርና አምላኽ ምሳና ካብ ምዃን ተላዕለ እግዚአብሔር ጸሎትና ዝሰምዕ አምላኽ ካብ ምዃን ተላዕለ እግዚአብሔር ረዳይና ካብ ምዃን ተላዕለ እቲ ንሕልፎ ዘለና ስቅያት ካብ ምርዳእ ተላዕለ እግዚአብሔር እዚ እንታይ ግበሮ ይቐንጥጦ ክብርና አምላኽ ይቐንጥጦ እግዚአብሔር ክብርን ጎይታ ይኹን ኢየሱስ ክርስቶስ ጎይታ እዩ ስለዚ እግዚአብሔር ይመስገን ክብርና አምላኽ ምስኡ ዝኾነ ዕዩ ድማ እንታይ ገብር ይዓይ እግዚአብሔር ይባረኽ አምላኽ ምስኡ ዝኾነ እናዓየ ንአምላኽ ልጽበዮ እናቆዘመ ይኮነን እናፈረሐ ይኮነን እናሰገ ይኮነን እናተጠራጠረ ይኮነን እናፈረሐ ይኮነን እግዚአብሔር ይባረኽ እንታይ ደኣ ንአምላኽ እናምለኸ ንአምላኽ እናሰገደ ንአምላኽ እንዳመስገነ በአምላኽ ድማ ትብዓት ረኺቡ እግዚአብሔር ይመስገን ንዝመፀ ዘበለ ኩሉ ብጸጋ አምላኽ እናሰገደ እዩ ንአምላኽ ልጽበዮ ክብርን ጎይታ ይኹን ስለዚ እግዚአብሔር ምሳኻትኩም ክብለና ከሎ እግዚአብሔር ይመስገን ኣስተርሒኹም ንበሩ ማለት እዩ ኣስተርሒኹም እንታይ ግበሩ ንበሩ ኣስተርሒኹም ንበሩ ኣይትፍርሑ ኣይትጠራጠሩ ኣነ ምሳኹም ካብ ምዃን ተላዕለስ ነገራት ዘበለ ኩሉ እንተኸገብር ክእል ክሕልፍ ከስግር ክእል ንኢሳያስ ከምኡ እንዲልዎ ይኮነን ኢሳያስ ምዕራፍ 43 ኩልና ንፈልጦ ጥቕስ ለምሽ ብሓዊ ምስተሓልፍ ኣነ እንታይ ክኸውን ኣነ ምሳኸ ብማያት ምስታገር እንተኸገብር ኣይከጥሕለካን እዩ ወሓይዙን ኣይከስጥመካን እዩ ካብ ምንታይ እንድሕሪሉ ኣነ ምሳኻ ካብ ምዃን እተላዕለ ኢሉ ስለዚ ወሓይዝ ኣሎ ማያቱን ኣሎ ድመጽእ ብዙሕ ነገር እውን ክህሉ ይኽእል እዩ እግዚአብሔር ይመስገን የለን ኣይብለናን ቃል አምላኽ ነገር ግን አምላኽ ምሳና ካብ ምዃን እተላዕለ ግን ወላ ተወሓዝሲ ኣይስጥመካን ወላ ተመያሲ ኣይጥሕለካን ወላ ተሓውሲ ከም ዳንኤል ወይ ከዓ ከም ሚሳቅ ሲድራቅ ዓብድኔጎሲ እንታይ ገብረካን ኣበኻ ሓይል የብሉን
كبرنا أملاخ يكون نمنتاي تمسيرون تاي ندحريلنا እግዚአብሔር مسانا كم مخان تلعله كبرنا أملاخ سلازي ولا داويتون من صفي ولا بسيول انت قبركوس نسخام سيخام ويلو ولا تتحت نابرا ولا انت نبركا ولا انت حلف كاسي እግዚአብሔር مسخا كم مخان تلعله ግን نعخا منم اي قبركان اتفل اللي نسيو كبرنا أملاخ نوزحات كجنقهم كله نوزحات كفرحهم كله نوزحات أفهم كعصو كله نوزحات حيلهم كبلع كله نوزحات كابزلهم كقدلهم كله نوزحات سقطه قبرلهم كله نوزحات زنورهم كسنهم كله أبخا جن حيلي سن السم مسخا كم مخان التلعله كبرنا أملاخ يسد كسس قويتايو آمين دو እግዚአብሔር እንታዩ ምሳናዩ እግዚአብሔር ምሳናዩ እግዚአብሔር ምሳናዩ እግዚአብሔር ሙሱ ዝኾነ ህዝብ ድማ አስተርሒው ንአምላኽ አገልግል አስተርሒው ምስ እግዚአብሔር ይመላለስ አስተርሒው እግዚአብሔር መስከን አብዱ እንኳን አይኮነን ዝነብር ግዚያው ናብራ አይኮነን ዝነብር እግዚአብሔር መስከን ታይዳ አስተርሒው ክብርን አምላኽ አስተርሒው አስተርሒኻ ትነብር እንድሕራ ኣለኻ ድማ እትና እግዚአብሔር አጀንዳ እትና እግዚአብሔር ፕላን እትና እግዚአብሔር ሐሳብ አብይወትካ ይፍጸም ማለት እዩ እግዚአብሔር ይመስገን ስለዚህ ቀዳማይ ቆሮንጦስ ወይካ ማሕበር ቆሮንጦስ ብኸምኡ እንታይ ኮይና እንድሕሪልና ጳውሎስ አስተርሒ ወንጌል ኮነይሉ ስለዚህ ማህረ ኮነይሉ ስለሰበኸ እታ ቤተ ክርስቲያን ክትከል ዕድል ተረኺቡ ክብርን አምላኽ ኢየሱስ ክርስቶስ ጎይታ እዩ ስለዚህ እግዚአብሔር ኣብዛ ከተማ እዚኣ እንታይ ያለዎ ማለት እዩ ኣብዛ ከተማ እንታይ ያለዎ እግዚአብሔር ዝድሕን ሰብ ኣለዎ ኣሕዋተይ ኣብዛ ከተማ ዝድሕን ሰብ ኣለዎም ምናልባት ገሊኹም ተሰንትኑ ተወራረዱ ትህሉ ትኾኑ ኣነ ግን እዚ ቃል የሰብኽ ደለኹ ገሊኹም ተሓስቡ ትህሉ ትኾኑ በቃ ኳልኩሌት ክትገብሩ ናይ እግዚአብሔር ሓሳብ ግን ኳልኩሌት ዝፍጸም ኣይኮነን ቃል እግዚአብሔር እንተይሉ ኣነ ምሳኻየ እንተይሉ ዝድሕን ሰብ ከዓ ድሕሪኻ ኣሎ ዝድሕር ህዝቢ ከዓ ድሕሪና ኣሎ ዝመጽእ ነገር ድማ ኣሎ ጽቡቕ ነገር ድስዕብ ነገር ድማ እግዚአብሔር ምሳና ከም ምዃኑ ተላዕለ ኣሎ ክብርን አምላኽ ኢየሱስ ክርስቶስ ጎይታ እዩ ስለዚ ንጳውሎስ ኣነ ምሳኻየ ጥራይ በቃ ጋርዱ ኮይኑ እግዚአብሔር ምስ ጥራይ ኮይኑሲ ስቂሉ ክመላለስ ኣይኮነን ኢልዎ እግዚአብሔር ኖ ካብዚ ንስኻ ትሪዮ ዝበለፀ ኣነ ርኢ ኣለኹ ኣብዛ ከተማ እዚኣ ሰባት ኣለውኒ ኣብዛ ከተማ እዚኣ ዝድሕኑ ኣለውኒ ኣብዛ ከተማ እዚኣ ንዓኻ ሕጂ ድሰጉ እንተለዉ ጽባሕ ነጎጉን ተመሊሶም ዝወፁ ሰባት ኣለዉ ስለዚ እንታይ ግበር ስቃይ ትበል ስበኽ ስቃይ ትበል ወንጌል ንገር ስቃይ ትበል መስክር ስቃይ ትበል ትዛሃብኩኻ ነገር ኣይሽርፎ ክብርና አምላኽ እግዚአብሔር ከም ምዃን ምሳኻ ከም ምዃን ተላዕለ ዝኸውን ነገር ኣሎ ድሕሪ ውጽኢት ኣለዎ እግዚአብሔር ይመስገን ክብርና አምላኽ ስለዚ እግዚአብሔር ምሳና እንድሕር ኮይኑ አስተርሒና በቃ አስተርሒና ክብርና አምላኽ ኢየሱስ ክርስቶስ ጎይታ እዩ ሃሌሉያ ክብርና አምላኽ ይኹን ስለዚ ጳውሎስ ኣብታ ከተማ እቲኣ እንታይ ገይሩ አስተርሒው ዓመትን 6 ወርሕን ወንጌል ነጊሩ ቃል ምሂሩ واملاخ እናለ እግዚአብሔር መስከን ኣብ ጎይታ እናማዕቆበ ነቶም ዝደሓኑ ወደ መዝሙር እናብጽሐ ነቶም ዓይንቶም ዘይተኸፍቶም ድማ ዓይንቶም እናኸፈተ ወንጌል እናነገረ እግዚአብሔር መስከን ቤተ ክርስቲያን ፕላንት ገይሩ እግዚአብሔር ይባረክ ድሕሪ ድማ ናብ ዝቅጽል ሓሊፉ ማለት እዩ ኢየሱስ ጎይታ እዩ ስለዚ እግዚአብሔር ምሳኻን ተኮይኑ አስተርሒኻ ትነብር እግዚአብሔር ምሳኻን ተኮይኑ እቲ እግዚአብሔር ደሃበካ ድማ እናሽረፍካ ኢኻ ንኣምላኽ ትጽበዮ እግዚአብሔር ይባረክ ክብርን ጎይታ ይኹን እስከሮሜ ምዕራፍ 8 ከነንብብና እግዚአብሔር ይመስገን ሃሌሉያ ክብርን አምላኽ ኢየሱስ ጎይታ እዩ እግዚአብሔር ቃሉ እንድሕሪኢኹ ቃሉ ምቕባል እዩ እሳታ ምርጫና ክብርን አምላኽ ይኹን ሃሌሉያ ሮሜ እንታይ ልመስለኩም ሮሜ ምዕራፍ 8 ጳውሎስ ብጣዕሚ ይገረም ነይረ ክብርን ጎይታ ይኹን ምዕራፍ 8 ጳውሎስ እቲ ሓሳብ ኣብ 31 እዩ ዘሎ ግን እዚ ነገር ዝኽዛረብ ከሎ ግን ምስ ልዕሊ ዘሎ ሓሳብ ኣታሓይዚ ጳውሎስ ዝዛረብ ዘሎ ክብርን ጎይታ ይኹን ካብቲ 29 ወይ ከዓ 28 ከምበ ነቶም ንኣምላኽ ዘፍቅሩ ከም ምኽሩውን ተጸውዑ ግና ንሰናይ ከም ዝድግፎም ንፈልጥ ኢና ነቶም ቀደም ዝፈለጦም ንሱን ብዙሓት ሕዋሲ በኽሮም ምእንቲ ክኸውን ንምስሊ ወዱ ክመስሉ ቀደም መደቦም ነቶም ቀደም ዝመደቦም ንዓታቶም ጸውዖም ነቶም ጸውዖም ንዓታቶም ድማ ኣጽድቆም ነቶም ዘጽድቆም ንዓታቶም እንታይ ገበሮም ኣኽበሮም
امبارسي بزعبا ازنغازي انتاي كنبلينا املاخ مسانا خاب كونخه من يزقاو من نايل شعو كبرنا املاخ نتوم እግዚአብሔር ዘخبሮም نتوم እግዚአብሔር ደጽለቆም نتوم እግዚአብሔር ደጽውዖም نتوم እግዚአብሔር ዝመደቦም املاخ مسኦም ካብ ኮነሲ እንታይ ክንብሊና ኢሉ እግዚአብሔር ይባረክ ክብርን አምላኽ እምበኣርሲ ብዛዕባ ዝነገዝ እንታይ ክንብሊና አምላኽ ምሳና ካብ ኮነኸ መን እዩ ዝቃወመና ተሓስቦ ደለኹም ኣሕዋተይ አምላኽ ምሳይ ካብ ኮነ ኣቱም ንሕሰቦም ኣሕዋተይ እዞም ደቅናሲ ብጣዕሚ እዮም ዝኣምኑ እዞም ደቅና እዞም ቆልዑ ማለት እዩ ቆልዑ ብጣዕሚ እዮም ዝኣምኑ ሕጂ ቆልዓ ሞናሓዝ ቆልዓ ብኢድና ንሕሪዝናሲ ኣብ ጸልማት ድዩ ኣብ ማይ ድዩ ኣብ ሓዊ ድዩ ኣብ ጽርግያ ድዩ ኣብ ሃይወይ ድዩ ኣብ ገለ ድዩ ኣቡ ምስኡ እንድሕር ኣሎ ኣድዩ ምስኡ እንድሕር ኣላሲ ሞት ደሎ ይመስለኒ ኣቡ ንዕኡ እንታይ እዩ ኩሉ ዝኽእል እዩ ኩሉ ዝኽእል እዩ ንዕኡ ነቡ ዝሕይሎ ዘሎ ኣይመስለኒ ኣይኮነን ዲ ኣይመስለኒ ረእይዎ ክሳዕ ክንደይ እሳቶም ትራስ ከም ዝገብሩ እሳቶም እኮ ንዓና ካብ ኣሞንናሲ ንምንታይና ነቲ ኩሉ ዝኽእል ኣምላኽ እንታይ ዘይንገብር ዘይንኣምን ክብርና ኣምላኽ እግዚአብሔር ይመስገን ስለዚ ጳውሎስ ድብል ለብዝ ሕጂ ክሳዕ ክንደዚ ኣምላኽ ነቲ ሰብ ክሳዕ ክንደዚ ኣኽቢርዎ ይዝብል ኣሎ እግዚአብሔር ንሰብ ዘኽበሮ ክብረሲ ቀሊል ገይሩ ኣይኮነን ዘረዳእና ዘሎ ብጣዕሚ ክቡር ምዃኑ ብሉጽ ምዃኑ እዩ ስለዚ ሰብዝ እንድሕር ከቢዱ እግዚአብሔር ደኽበሮሲ ይብል ኣሎ ማለት እግዚአብሔር ይመስገን ብዛዕባ ዝነገዝ እንታይ ክንብል ኢና ኣምላኽ ምሳና ካብ ኮነኸ መን ይዝቃወመና ኢሉ ዝቃወመና የለና ኣሜን ዳሕዋተይ ኣምላኽ ምሳና ካብ ኮነ መን ይዝቃወመና ኣምላኽ ምሳኹም እንድሕር ኢልና ዝቃወም ዘበለ ድማ ንእግዚአብሔር ምቋም ማለት እዩ ክብርን ኣምላኽ ስለዚ ውሕስነት ይዝበካ ደሎ እግዚአብሔር ውሕስነት ይዝበና ደሎ እግዚአብሔር ሓልዋይ ዝኾነና ዘሎ እግዚአብሔር ሓልዋና ምዃኑ ደፍልጠና ደሎ እግዚአብሔር ማለት እዩ ክብርን ኣምላኽ ደፍርሑ ድሕሪኡ ይዝርዝሮም ማለት እዩ ኩሎም ጳውሎስ እዞም ኣብ ዝደለዎ መቸስ ብጣዕሚ ብዙሓት እዮም በቲ ዘለዎ ፍልጠት በቲ ዝነበረ ፍልጠት ወይ ከዓ በቲ ኣብ ህይወቱ ተመኩሮ ሓቂ ክገልጾም ከሎ ሕልፍ ኢለ ከንብቦ 39 ሞት ኮነ ህይወት ኮነ ህይወት መላእኽቲ ኮነ ወይ ገዛእቲ ዘሎ ኮነ ዝመጽእ ወይ ሓይልታት ልዕዝ ዝበለ ኮነ ትሕዝ ዝበለ ካልእ ፍጥረት እንትኾነ ካብታ ኣብ ክርስቶስ ኢየሱስ ጎይታና ዘላ ፍቕሪ ኣምላኽ ኮቶ ክፈልየና ከም ዘይኮነሉ ኣርጊጽ ኣለኹሞ በዚ ኩሉ በቲ ዘፍቅረና ኣጸቢቕና እንታይ ንገብር ኢና ኣጸቢቕና እንታይ ንገብር ኢና ኣጸቢቕና እንታይ ንገብር ኢና ድዋጉ የለውን ማለት ኣይኮነን ግን በቲ ዘፍቅረና ኣጸቢቕና ንስዕር ይመጹሞ ንስዕሮም ይመጹሞ ንስዕሮም ይመጹሞ ተራጺሞም ይኸዱ ይመጹሞ እግዚአብሔር ምሳና ካብ ምዃኑ ተላዕለሲ ተሳዒሮም ይኸዱ ክብርን ኣምላኽ ይኹን ኢየሱስ ክርስቶስ ጎይታ እዩ ስለዚ ጳውሎስ ነዞም ኩሎም ዚኣቶም ኣብ ህይወቱ ተመኪርዎም እግዚአብሔር ይመስገን ነገር ግን ካብታ ኣብ ክርስቶስ ይዘደላ ፍቕርሲ ክፈልየና ዝኽእል የለን ኢላ ዓጽዎ ኣምላኽ ምሳይ ካብ ኮነ እግዚአብሔር ምሳና ካብ ኮነሲ እዚ ነገር እዚ ኣብ ህይወትና ክስዕረና ኣይክእልን እዩ ማለት እዩ እግዚአብሔር ይመስገን ክብርና ኣምላኽ ኢየሱስ ክርስቶስ ጎይታ እዩ ስለዚ ብጣዕሚ ዝገርም ነገር እዩ እዚኣቶም ኩሎም ንሰባት ካብ ጸጋ ኣምላኽ ከጉድሉ ካብ ፍቕሪ ኣምላኽ ከጉድሉ ካብቲ ምስ እግዚአብሔር ዘለዎ ሕብረት ከጉድሉ ካብቲ ንኣምላኽ ዘለና ምእማን ከጉድሉ ካብ ተፈላለየ በቃ ካብ ዝነበርና ነገር ከውርዱ ዝመፁ ነገር እዮም መሰናኸልያትን እዚኣቶም ኩሎም ነገር ግን ኣምላኽ ምስኡ ዝኾነ ሰብ ግን ነዚኣቶም እንታይ ይገብር ይሓልፎም ይጥሕሶም እግዚአብሔር ይመስገን ተስፋ ኣለና እግዚአብሔር ይባረኽ ኣምላኽ ምስኡ ዝኾነ ሰብ ድማ እግዚአብሔር ይመስገን ተስፉ እንዳተሓደሰ ይዝነብር ምስ ኣምላኽ ዘለዎ ተስፋ እናሓደሰ ይዝነብር ክብርን ኣምላኽ ኢየሱስ ክርስቶስ ጎይታ እዩ ስለዚ እግዚአብሔር ምሳና ምዃን ማለት ቀሊል ነገር ኣይኮነን ቀሊል ነገር ኣይኮነን እግዚአብሔር ይመስገን ክብርን ኣምላኽ ኢየሱስ ክርስቶስ ጎይታ እዩ ስለዚ ኣምላኽ ምሳና ካብ ኮነ መን ይዝቃወመና በዛ ዓመት እዚ መን ይዝቃወመና በዛ ዓመት እዚ እግዚአብሔር ምሳና ካብ ኮነስ መን ይዝቃወመና
سبكوا سبع عقمو أنا مسخ اللهو أنت لكاسي قال تبعت سمعك قال حيل توسخ قال أبت سبز نبرك الرأياس نوسخي خيد ويك حاجة زخم دلك أسكم دلكاسي تذكر مالتي كندا إذا أدخل زغل عملاخ والتا كخونك ادخل زغل عملاخ تصقع كخونك ادخل زغل عملاخ مسخا غاردو خوينو كاتوك خوصقك نزمصك زبله كل دما دسغر صقا خبكا كسع كندا إذا أنا ز عملاخ زي أزينا خن أمنو سيغبأنا كبرنا عملاخ كن أمنو يغبأنا يو عملاخ مسانا خاب كونه من يزق أو منا أتا عملاخ مساخمي يزبل الله أتم عملاخ مسانا يزبل الله كبرنا عملاخ እግዚአብሔር ምሳና እዩ ክብርን ጎይታ ይኹን እግዚአብሔር መስገን ክብርን አምላክ ይኹን ኢየሱስ ክርስቶስ ጎይታ እዩ ሰብ ከመን አቤተ መንግስት መጎስ ተረኺቡ ዕድ ተረኺቡ ክሳዕ ክንደይ ፕሪቪሌጅ ከም ዝረኸበ ገሪ ቆጥራን ገዛእ ርሱ ሰብ ከመን ንቤቱ ካሜራታት እንድሕር ገይሩሉ ክሳዕ ክንደይ አውሕስ ገዛ ይነብር ከም ደሎ ገይሩ ይሓስባን ገዛእ ርሱ ባህርያው ነገር ምጽኢሉ ነትገዛ ከምንቆሶ ከም ዝኽእል አይሐስብኒ ግን እቲ ካሜራ በምህላውሲ እቲ ሰብ ኣብቲ ገዛ ብናጽነት ይነብር ማለት እዩ ክሳዕ ክንደይ ዳ ኣነ ንስኻትኩምን እቲ ኩሉ ዝኽእል ኣምላኽ ምሳና ካብ ምዃን ተላዕለሲ ብናጽነት ምስ ኣምላኽ ዘይንመላለስ بحرنت مس أملاخ زين الملالس بتبعات مس أملاخ زين الملالس بحجوس مس أملاخ زين الملالس بمتأممان مس أملاخ زين الملالس بسلام مس جابير زين الملالس كبرنا أملاخ جابير مسكن كبرنا أملاخ يخون سلازي كم جديون عينخون بكا جابير مسخا يندالوس أتاك جابير مسانا أنت تهلو دا خميلم أبوتاتنا بعلنا أبراهام إسحاق يعقوب تي ويك عندك سيادس قرام أملاك سعزب صحيوة ميلهم نجيرهمنا أبيوتنا دخون دلقن كليلو أملاك مسخايو كوي أتحيال جنا خاندالو حيال جنا وشخل بكا نعوسي مرد كويزي كبرنا أملاك يسوع كريستوس قويته سلازي أمت هونا أموس أنا أملاك مسوق كم زخون السب كوينا خنا أتخن وص نجي أبيهر فقط أزيو تسقيدنا تمبركيخنا غوبيتنا بكا بحسب تبليعنا كنا أتخن وص فقط جي أبي رايكونن إذا أمسك الحساب تخفيليو آمين دحواتي أمسك تاي تجريو حساب تخفيليو حساب تخفيليو حمام حساب تخفيليو شنكت حساب تخفيليو موت حساب تخفيليو مكر حساب تخفيلي آمين دو أب تخفلو نجاريك جي أبي رأتينا كبرنا أملاك يسوع كريستوس أبزمس كلا زي كفلو نجاري يلن نعين نعقدكم كفلسي أبزمس كلا زي كبرنا أملاك يكون تاجروي أسوارم كذا جافيفوسي بقلص تاجبورم أصحابورم ماتا كبرنا أملاك حبيرم يوم صلاتنا سي تبعدل لوم صلاتي يكون صلاتنا زحفور صلاتي يوم صلاتنا كبرنا أملاك سراويسي زحفر سراويتي ندحري الكاسيت زواجا زلو انتي يقبر مسلكم عوتي زرك بقى كونفيدنس علوه واجا خير كلسي نصلاتو سددحري من ناخذ يزهرم زحفر صلاي تمليسك هرمك يكلني كبرنا أملاك سلازي أنا نسخاتكم دما عم مسكل كريستوس يسوس زخفل الزبالة كله حساب ناس تاجر ويمسلكم كفيل وي ابتدى لو نجاريك جاء به ريئتنا ابتدى لو نجاريك دما أنا مسخاتكم اتدفرس نجار اتتسقل نجار اتكريستوس عم مسكل فصمه نجار سي كيف راحكم سي أنا مسخاتكم كبرنا أملاك سلازي أنا نسخاتكمني عدانا كله عم مسكل اتخفللنا بناصنت بحرنت جابير مسكن بزولو زمانم سا عبارنت زنبورسي نبحرنت كم صومني لنا قال أملاك كبرنا أملاك عبارنت نيرنا نبحرنت دمصانا سباتينا عمن برنا دما حتياتهم كم تحرقلهم سبات كنا خنبر فقادك جابير عوت كم زرخوو كريستوس يسوع عوتنا يو كريستوس يسوع زرخوو سناي نجار أمسك سناي نايو كبرنا أملاك سلازي واجانا استخفله عدانا استخفله حرنت بكريستوس يسوع زرخبنا أملاك دما مسوم زخون السبات بكريستوس يسوع نحنا هناك جابير يبارك كبرنا أملاك سلازي كبيدنا تغيتنا نجارات ناقرمنا بنجارات كنا أدخن وصف فقادك جابير يكونن فقادك جابير كنا بحرنت كنا أدخن وصف فقادك جابير كنا أملاك مسوء زخون هزبي أملاك مسوء زخون السب أملاك مسوء زحريو كابسن ما نابزجر رمبرهان كم دوت السب كنا خنا أدخن وصف أزملو فقادك جابير كبرنا أملاك يسوع كريستوس قويتايو سلازي يسوع كريستوس مسماني
مساي مسانا بحبار እግዚአብሔር ይመስገን በውልቅ ድማ مساي مسخاتكم ኢየሱስ مسانايو ኢየሱስ مسانايو ኢየሱስ مسانايو بحق يدبلكم دلخو ልክዕ ከምቲ ጳውሎስ እግዚአብሔር ይመስገን ተዛረቦ ልክዕ ነዞም ሐዋርያቱን ደቀ መዛሙርትን ከም ተዛረቦም ንዓና ካባታቶም ብዘይንእስ መንገዲ እግዚአብሔር ምሳና ዝኸውን እቲ ምስ ጳውሎስ ዝነበረ አምላኽ ዓቢ ኮነን ፍልይ ዝበለ ይኮነን እቲ ምስ ደቀ መዛሙርቲ ኣነ ምሳኻትኩም ክሳዕ መወዳእታ ዓለም ኩሉ መዓልቲ ምሳኻትኩም ዝበለ አምላኽ ንሱ አምላኽና ኣይለወጥን እግዚአብሔር ይባረኽ ክብረን አምላኽ እቲ ለውጥ ናይ ሰባት ጥራይ እዩ ክብርን ጎይታ ይኹን ስለዚህ ዝዓመት እዚ ክንሓስብ ኮለና ነገራት ክመጽእ ኮለሲ እግዚአብሔር ካባና ዝርሓቐ ኮይኑ ክስምዓና ኣይግበአን እዩ እኳዳ እግዚአብሔር ምሳዩ እግዚአብሔር ምሳይ ካብ ኮነ ድማ ዝነገር ዝታይ ክኸውን እዩ ክጥሕሰ ክሓልፍ እየ ናብቲ እግዚአብሔር ዘዳለወለይ ድማ እንተኸገብረ ክምርሽ እየ ክብረን አምላኽ ይኹን ስለዚህ ጎደና ዓወት እዩ ክብረን አምላኽ ጎደና ዓወት እዩ ወግእ የለን ማለት ኣይኮነን ዘፍርሕ ነገር የለን ማለት ኣይኮነን ተፈላለየ ነገር የለን ማለት ኣይኮነን አምላኽ ምስኻ ካብ ምዃን ተላዕለ ግና ንኹሉ እናሰገርካ ንጸላእትኻ ድማ ኣፎም ተትሕዞም ንጸላእትኻ ድማ ግር ትገብረሎም ኣተኸመይልና አምላኽ ይምልኽ ኣሎ ክብረና አምላኽ ይኹን አምላኽ ምስኻ ምዃን ተላዕለ ኮይ ጳውሎስን ሲላስን ኣብ ቤት ማእሰርቲ ሲ እግዚአብሔር ይመስገን ሰንሰለት ኣይሓዞምኒ ኩነታት ይሓዞምኒ እግዚአብሔር ይመስገን እንታይ እንድሕሪልና ምርዳእ ነይሮም እግዚአብሔር ምስኦም ከም ዝኾነ ኣብ ሰንሰለቶም እግዚአብሔር ምስኦም ነይሩ ኣብ ደገ ምውጾም ካ እግዚአብሔር ምስኦም ነይሩ ስለዚህ እቲ አምልኾ ኣብ ደገ ምልኾ ነይሩ ኣብ ሰንሰለት ምስተኣስረውን አምልኾ ነይሩ ክብረና አምላኽ ይኹን ስለዚህ ንእግዚአብሔር ታይገበሩን ኣይግረምሩን እግዚአብሔር ኣለኻ ዲኻ ደንበር ተሐቀኛ አምላኽ ዲና ነግልግል ደለና ንምንታይ ዳ ካብ ዜና ግፈና ኣይበሉን ክብረና አምላኽ እኳዳ ኣብ ደገ የምልኹ ኣብ ቤት ማእሰርቲ ድማ የምልኹ እግዚአብሔር ኣውዕዮ ከም ዘለዎ ኣብቲ ድማ ዕዮ ከም ዘለዎ ፈሊጦም ስለዚህ እግዚአብሔር ይመስገን አምላኽ ምጽኡ ዝኾነ ሰብ ኣብ ኩሉ ነገር ህይወቱ ሓደ ይዝኸውን እኳዳ አምልኾ ይውስኸሉ ንምስጋና ይውስኸሉ ንክብሪ ይውስኸሉ ንዕልታ ይውስኸሉ ንአሜን ይውስኸሉ ክብረና አምላኽ አሜን ንምባል ኃይልና አይደኸም ንአምላኽ ንምስጋና ኃይልና አይድከም ክብረና አምላኽ ኢየሱስ ክርስቶስ ጎይታይ እቲ ምንታይሲ እግዚአብሔር ምሳና ከም ምዃን ተላዕለ ክብረና አምላኽ ኢየሱስ ክርስቶስ ጎይታዩ ሃሌሉያ እስከነ አምላክ ነመስግንና እግዚአብሔር ይመስገን መደብ ስለዘለና ድሕሪኡ ሃሌሉያ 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 አምላኽ ምሳኻ ከም ምዃን ዝበልጽ ነገር የለን አምላኽ ምሳኻ ከም ምዃን ዝዓቢ ነገር የለን አምላኽ ምሳኻ ከም ምዃን ተላዕለ ሃሌሉያ ደስ ዘብል ነገር የለን ሃሌሉያ ኃይልና ይተሐደስ ሕዋተይ እግዚአብሔር ይመስገን ሃሌሉያ ሰብ ብዙሕ ህይወት ክሓልፍ ከም ዝኽእል ርዱእ ነገር እዩ ነገር ግን ኣብ ተሓልፍዎ ኩሉ እግዚአብሔር ምሳኹም ኣሎ ኣብ ተሓልፍዮ ኩሉ እግዚአብሔር ምሳኽ ኣሎ ኣብ ተሓልፍ ኩሉ እግዚአብሔር ዘይርዮ ሃሌሉያ ከም ውሉድ አምላኽ ዘይርዮ ነገር ኣይንሓልፍን ኢና ክብረና አምላኽ ሃሌሉያ ኣብኡ ግን ጸጋ ኣለዎ እግዚአብሔር ኣብኡ ግን ኃይል ኣለዎ እግዚአብሔር ኣብኡ ግን መንፈስ ዘበርትዕ መንፈስ ኣለዎ እግዚአብሔር ሃሌሉያ እግዚአብሔር ይመስገን ኣቱም እግዚአብሔር ተስፋ አትገብሩ ኣጅኹም ልብኹም ይጽናዕ በርትዑ ይብልና እግዚአብሔር ቃል ልብኹም ሃሌሉያ ልብና ይበርትዕ ከም ቅዱሳን ልብና ይጽናዕ ከም ቅዱሳን ልብና ደው ይበል ከም ቅዱሳን ሃሌሉያ ንምንታይሲ ሕሳብና ዝተኸፍለ ሰባት ኢና ኣብ መስቀል ሃሌሉያ ዋጋና ዝተኸፍለ ሃሌሉያ ዕዳና ዝተኸፍለ ጸልማትና ዝተኸፍለ ብኽያትና ዝተኸፍለ ሃሌሉያ ሕማምና ዝተኸፍለ ማእሰርትና ዝተኸፍለ ሰባት ኢና ብክርስቶስ ሓራ ዝወፃና ሰባት ኢና ክብረና አምላኽ ሃሌሉያ ሓራ ዝወፀ ሰብ ድማ የመስግን ሓራ ዝወፀ ሰብ ድማ ንአምላኽ ዕልልብል ሓራ ዝወፀ ሰብ ድማ ንአምላኽ የኽብር ሓራ ዝወፀ ሰብ ድማ ንአምላኽ ኩሉ ግዜ ኣብ ቅድሚኡ ንአምላኽ እንዳመስከነ ዝነብር እግዚአብሔር ይባረኽ ሃሌሉያ ስለዚህ ገብርኤል መልአኽ ንማርያም ከምዚ ኢልዋ ከበስራ ከሎ ወይ ከዓ ክነግራ ከሎስ ንዓ ሓዘኒ መግለፂ ከቢድ ነገር ንዓ ነገር ግን ከይትፈርሕ ከይትስንብድ ካብቲ ዝነበረ ሕጊ ተላዕለ ብዳርባ እምኑ ከይትቕጥቀጥ
دقة خيتوص قدس سندا تبهالت برخصت كيتحتت إذ خلص كميل يخون الليلاتو كميل يخون ود زي فلتكو دنقل نكله كميلو كابي هو تيكول لديلاتو خميل خطأ نسيلاتو جابير مساخي لوا أتملي تسقى جابير مساخي لوا جابير مسكن جابير مساخي أقدم جابير مساخي لسو كل حسب الزرزيرو أمود داتاون وا كميل يخون زيلا مسدقمت حيلة العل منفس جابير كسللكي حيلة العل كأ كسللكي لوا منفس جابير مساخي حيلة العلم ما كسللكي كم منفس جابير يزغون دلو حيلة العلم ما نخل زمسك حتى نسون تخجبري ككلا خللكي أي تفرحي كبرنا عملاخ كما يلي يخون جن كومي بقى جابير مسخلو تتبهيلو آمين مبالي كبرنا عملاخ آمين مبالي زي كعل نجاري أب تاريخ نايدك سبات زي كعل نجار زي كون نجار زي تفتسم نجار ناي مجمريا تمكريو عماريام جابير مسكن لو أسمع راب حدا خيرنا خنبون خلينا كاب قدر إسران تحت دلو جن عملاخ مخان عملاخ مساء كم مخان تلعلى جن جابير مسكن بخمو منفس قدوس كتأنس نعلم زدحن سبد ما كمت تخيلك جابير يبارك هللويا تأمرات زي فلوي نجاري زي نماريام جن لعلى عمايو مسز نبر حقون زحتتيو دارب عمني زقرفي زقطقتي هوتا زحلفيو نجر جن نخلو نجرا سكير جرواك جابير سجاك جابير مساخيلوا جابير حلوة خيلوا جابير مسكن ما نم كأز تنكفك نجر يلن إلواك جابير يبارك سلزح حواتي أملاخ مسانا خاب كونس منيو زكعو منا خمس بلا باولوس نزكعو مزبلا كل زخال حيل اللوك جابير نزكعو منا زبلو كل دسعر صقال لوك جابير منفس على لوك جابير هاللويا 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 نعم لا خندا مسكنا ناي ونجل تصوعت كتصوعك جابير مسكن هاللويا من علبات هم منغنا ختلو تقولوا كم منغنا وصعي ون زي فيديو ابز خد زبله كله بعلامه يزخيد جابير مسكن مجمريا ابز غباين مجمريا غزي حدث سنتلنا نمرينا عالم ويكأن ماني اللي تعمل خمسانا زخونه كريستوس يسوس ندخل جزية ديف الله عملاخ كم قل مدحانيهم زي تقبلكم ما يتكون نبي كم تخدوا زي تفلت أنت لهم إزمرينا عالم زخانة نعلم كا زدحنا كريستوس يسوس يعدمكم الله مسحهم كخون هوت هيوس نزل عالم دما كي تفليه بقاسيكم كعليكم كمرحكم دل الله سلازي نقويتا كم قل مرحاني كقبالي زدل دبل سمنت الله عمانقونا إدو يلعل اللي كنسلت راينا هاللويا كلنا دحوناتنا كلنا سكير كويناينا كبرنا أملاخ إذا فيديو نابز بتحوز زبالة كله أوجال له يحتت له كبرنا أملاخ حوي حفتي بعلامة إذا بتصحد الله أبجزخ خونكا أبجزخ خونكي أب تلفونكا كمبيوتركا أب تلفزيونكا خونكا اترز اللخا نكريستوس يسوع كم قل مدحانيهم زي تقبلكم أملاخ بزعمة زي حدش عمت اتملسلون أملاخ تفلتوا عمت عدمه هيبكم الله سلازي كم قل مدحانيهم نكريستوس يسوع تقبلوا نعملاخ ورث نكريستوس يسوع موارث تكونوا جابير زعد لزي هيبكم الله سلازي نامنقص أملاخ نعو ناب كريستوس يسوع نعو تمدحان تخفي تخلو هاللويا
እግዚአብሔር እስከ ተንሲና حواتي ተንሲና ክብርን አምላኽ ነቲ ኩሉ መዓልቲ ምሳና ዝኾነ አምላኽ ነቲ ምሳኹሜ ዝብል ደላ አምላኽ ነቲ ደዘክረና ዶላ አምላኽ ሃሌሉያ ደስ እንዳበለና ባህ እንዳበለና ሃሌሉያ ነመስግኖ እግዚአብሔር ይመስገን ነመስግኖ ክብርን ጎይታ ይኹን ክብረቲ ክብረን አምላኽ ይኹን ሃሌሉያ አምላኽ ምሳኻ ምዃን ማለት ክብረት እዩ ማዕረግ እግዚአብሔር ይባረክ ሃሌሉያ የሕዋተይ አምላኽ ምሳና ከም ምዃን ተላዕለ መልአኽ እግዚአብሔር ኣብ ዙርያቶም ዝፈርህዎ ይሰፍር ካብ ኩሉኻ የናግፎም ይብለና ና እግዚአብሔር ቃል ስለዚ ሰባት ሃፍታማት ይኹኑ ፖለቲከኛታት ይኹኑ ፈላጣት ይኹኑ መራሕቲ ይኹኑ ብሰባት እዮም ተጋሪዶም ዝኣቱ ዝወፁ አና ንስኻትኩም ግና ብመላእክቲ አምላኽ ኢና ንሕሎ አና ንስኻትኩም ግና ጋርድናትና እግዚአብሔር እዩ መልአኽ እግዚአብሔር ክብረን አምላኽ ይኹን እዚ ዕጫ ዝቐሊል ዕጫ ኣይኮነን ኣብ ቤተ መንግስቲ ንረኽቦን ኢና እዚ ዕጫ እዚ ኣብ ፈላጣት ኣይንረኽቦን ኢና ኣብ ሃፍታማት ኣይንረኽቦን ኢና ኣብቶም ብክርስቶስ ኢየሱስ ዘለና ግና ኮይንልና ክብረን አምላኽ ይኹን ሃሌሉያ ሃሌሉያ እግዚአብሔር አቦና ነመስክነካ ኣለና ጎይታ ክብር ንበካ ኣለና ዘይተለወጥካ ጎይታ ካብታ እዚ ቃል እዚ ካብ ትብላ ግዜ ኣትሒዞም ብዙሓት ሰባት ተለዋዊጦም ሃዋርያት ተሓሊፎም ንዖም ዝትክኡ መፅኦም ኣብ ዘመናውን ንዓና እግዚአብሔር አምላኽ እዚ ቃል እዚ ህያው እሞኒ ወአምላኽ ምሳና ስለ ዘለኻ ክብር ንበካ ኣለና ምሳና ስለ ዘለኻ እዚ ቃል ብስራት እዚ ኣብ ህይወትና ኣብ ማእኸልና ስለተነግረ እግዚአብሔር ክብር ንበካ ኣለና አቤት እግዚአብሔር ንስኻ ምሳና ምህላው ማለት ክብረት እዩ ንስኻ ምሳና ምውፃዕ ማለት ክብረት እዩ ንስኻ ምሳና ምዃን ማለት እግዚአብሔር ዓወት እዩ ንስኻ እግዚአብሔር ምሳና ምዃን ህይወትና ውሑስ ህይወት ምንባር ማለት እዩ ስለዚ ጎይታ አዚና ነመስክነካ ኣለና እግዚአብሔር አምላኽ ንቅዱሳንካ ድማ ክትባረኽ ጸልይ ኣለኹ በጌታ በኢየሱስ ክርስቶስ ያው ስም አምላኽ ምስኡ ዝኾነ ሰብ ኮይኑ ክመላለስ ህዝብ እዚ አምላኽ ኃጢአቱ ከም ዝሓደገሉ ኮይኑ ክመላለስ ህዝብ እዚ አምላኽ ካብ ሓርነት ካብ ባርነት ናብ ሓርነት ደሳጋገሮ ህዝብ ኮይኑ ክመላለስ ህዝብ እዚ በኢየሱስ ክርስቶስ ያው ስም ኃይል ክትውስኾ እግዚአብሔር ጸልይ ኣለኹ ጸጋ ክትውስኾ ህዝብ እዚ ጸልይ ኣለኹ የዒንቱ ክትከፍት ነዚ ህዝብ እዚ ጸልይ ኣለኹ ክትንስእ ክብርቲ እግዚአብሔር ጸልይ ኣለኹ ካብ ዝጸቕጦ ዘበለ ኩሉ ከተገላግሎ ይጸልይ ኣለኹ በጌታ በኢየሱስ ክርስቶስ ያው ስም ካብ ዝጸቕረና ዘበለ ኩሉን ምውፃእ ካብ ዝጸቕጠና ዘበለ ሓራን ምውፃእ እግዚአብሔር ተአመስቀል ተሰቅለ ክርስቶስ ኢየሱስ እኹልዩ እብል ኣለኹ ጎይታ እዚ ምርዳእ እዚ ኣብ ህይወትና እዚ ምርዳእ እዚ ኣብ ኣባይትና እዚ ምርዳእ እዚ ኣብ ማእኸልና ክበዝሕ ጎይታ ይጸልይ ኣለኹ እዚ ህዝብ እዚ ንሓርነት ህዝቢ ይኹን ንሓርነት ተጸውዐ እግዚአብሔር ንሓርነት ከም ተጸውዐ ኮይኑ ክነብር ከ እግዚአብሔር ጸጋ ብዝሓሉ የእጋሩ ይፈታሕ ብጎይታ ብኢየሱስ ክርስቶስ ያው ስም የእምሩ እዚ ህዝብ እዚ ይፈታሕ ይብል ኣለኹ የእዳው ብሽም ኢየሱስ ይፈታሕ ይብል ኣለኹ ኣተሓሳስቡ ይፈታሕ ይብል ኣለኹ ዝጸቕጦ ዘበለ ኩሉ ይፈታሕ ይብል ኣለኹ ሃሌሉያ ሃሌሉያ ደጊም ድሕዞ ኣይሃሉ ደጊም ዝኽልክሎ ኣይሃሉ ደጊም ድሕሪ ዝመልስ ኣይሃሉ ንስኻ ምሳና ካብ ምዃን ተላዕለ እግዚአብሔር ኣብ ውግእና ክትዋጋእ እግዚአብሔር ኣብ ቅድሜና ኸይድካ ከተስልጥ እግዚአብሔር ብቑዒኻ እሞ ጎይታ ክብሪ ንበካ ኣለና ብጎይታ ብኢየሱስ ክርስቶስ ያው ስም አሜን አምላኽ ዝተመስገነ ይሁን እስኪ ንፓስተር ቴዎድሮስ ጎይታ ባረካ ንበሎ ጎይታ ባረካ ፓስተር አምላኽ ዝተመስገነ ይሁን እስኪ መዘምራን ሓንቲ መዝሙር ዘምሩ ያዕዳለው ዘራር ጎይታ ኣለና
هاليلويا يسوس قويتايو كنزمرينا تخل جزي مسانا زخونة هاليلويا أوه نردي إتي أوه بالعلنا أوه بسمايات أوه دمناتات أوه زتوت أحكا أوه ماني مسلكا أوه نردي إتي أوه بالعلنا أوه بسمايات أوه دمناتات أوه زتوت أحكا أوه ماني مسلكا ماني مسلكا ماني مسلكا ماني مسلكا ماني مسلكا ماني مسلكا الساخي قبلكني أرمنيو زسقاني مساخي قبلكني أنت يغير زكاونني ماني مسلكا سرحي كله سرحكايو عبت مسكر زازيم كايو زترفي البولمو مسكنكا سرحي كله سرحكايو عبت مسكر زازيم كايو زيتغفي البولمو مسكنكا أمسكنكا اللغو أمسكنكا أمسكنكا اللغو أمسكنكا أمسكنكا اللغو أمسكنكا أبارغك اللغو أبارغك أبارغك اللغو أبارغك هاليلويا هاليلويا سرحي كله سرحكايو عبت مسكر زازيم كايو زيت غفلي البولمو مسكنكا سرحي كله سرحكايو عبت مسكر زازيم كايو زيت غفلي البولمو مسكنكا سلازي مسكنكا اللغو مسكنكا أمسكنك اللغو أمسكنك أبارغك اللغو أبارغك أبارغك اللغو أبارغك هاليلويا
تمسجن تاي كبر يسوع اسمك يخبر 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 تاي كبر بزعبة فقرها تاي كبر كبر لغينها تاي كبر انت رفوت مسجن تاي كبر يسوع اسمك يخبر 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 كما يصنحكم እግዚአብሔር ይመስገን መዘምራን ጎይታ ኢየሱስ ይባርኩም አውና ፓስተር ተድኻ እግዚአብሔር عزيز ባርካ አምላኽ ዝተመስገነ ይኹን ስለዚህ ኣብዚ ሓድሽ ዓመት ኩሉ ሰዓት ክንርስዖ ዘይብልና እንታይ እዩ አምላኽ መሳና ምዃኑ እግዚአብሔር ይመስገን ታመወዳእታ ብሮሜ ዝበላኻ አምላኽ መሳና ካብ ኮነኸ መን ይዝቃወመና who is against us በቃ አንጻርካ ደው ዝብል የለን ማለት እግዚአብሔር ዓቢ ስለምንታይ ኣብ ሰማይና ምድርን ኩሉ ስልጣን ናቲ ሱርስ ደድ ዝቃል እግዚአብሔር ህይወትና ናይ በሐቂ አዋ ክብርና አምላኽ ኾን እስኪ እግዚአብሔር ካ ዕድል ሂቡና ሎሚ በሐባር ድራር ጎይታ ከነካፈሊና እግዚአብሔር ይመስገን እዝውን ካብቲ ሓደ ጎይታ አመንጎና ምዃኑ ዝግለጸሊ አወ ስእላው ብዝኾነ ወይውን ንሱ ብሰርዓልና መገዲ ክንፍጽሙ ኸለና ነቲ ንሱ ዝኣዘዘና ኸጽንዕ ጎይታ ኣብ መንፈሱ ምሳናይ አምላኽ ይመስገን ስለዚ ጎይታ ምሳና አሎ ሕጂ ክብር ንስሙ ይኹን ሓንቲ ቃል ከንብብ የሞ ኣብ ቀዳማይ ቆሮንቶስ ምዕራፍ 10 فاد 17 خمس تبل قال الله ካብ ሓንትንጌራ ተማቂልና ኢናሞ ሓንትንጌራ ካብ ትኸውንሲ ንሕና ብዙሓት ክነስና ሓደ ስጋ ኢና እግዚአብሔር ይመስገን እቲ ሓደ እንጀራ መን እዩ ክርስቶስ እዩ ስለዚ ኩላህናስ ነዛ ሓንትንጌራ ተማቂልና ኢና ይዝብል ዘሎ አምላኽ ይመስገን ኣብ ዘለና ኩላህና نزان جرا زيا تماقلنا سلازي اتا تقرسة تنجرا اب كلهنا الله تماسسالي تنجرا ملئت تخون اب كلهنا املاخ مسجن سلازي زي انتهي يزري كريستوس ابانا نحنا خا ابو نحد حدنا خا اب حد اكل زلنا فلا لزيك الحبرات حبرات مس املاخ حبرات مستزموتلنا ويتا حبرتك نحد حنا سلامنتاي كيدانيو بقى ازسي كتكافل كلخص انس اكل حويه حبتي اكليا ابت اكل كريستوس وي كلنا كفل اكل كريستوسينا زغرم نغاري كلنا خا ننفس وكفنا اقدستينا ادليتينا كم تعين نزا اكل زي كم زي ايد نزا أكال زيادة داس زخونة كأبت منفسها ونجركا هم إنا مالتيو سلازي كل ساعة مسحواتنا بفقرنا منبر على فنة الله مالتيو زيابير استمسكنا يخون
اسكي اب فقد 23 كل ساعة ننببو كنبب يمو نقويتا بمسغانا كوينا تقبر لنا نقر الناس تنتنا نزي نقر زيكا بقدس فرحات كنكافلينا أنا خاب قويتا تقبلكو إيمون عخاتكم من زنقركو قويتانا يسوس بتا تتعزل ليتي انجيرا العلي عمسجنو قرسمو وسدو بلعو إذن انتهم اتوها بس قايو إذن مذكرتاي كبروا بلي كمو أدحر درار نتاتسوا العالم مو ذات سوا زيا بدمي حدش كيدان إيا بتساتيو متن نمذكرتاي قبروا بلي مالت زانجيرا زيا بتبلعوا ذات سوا زيا وين بتساتيو متن كسع قويتا زمتس موتو تناقرئيهم النابله يقصل እግዚአብሔር ይመስገን ታቀጽላ ዘላ خنبባሞ ናምላኽ ከነመስጉን ኢና ስለዚ ጎይታ ስለዚ ኸይተገብኦ እዛን ጌራዚኣ ዝበልዕ ወይ ጽዋእ ጎይታ ዝሰቲ ንሱ ኣብ ናይ ጎይታ ስጋን ደምን እዩ ዝዕግብ ገና ኸሰብ ንርእሱ ይመርምር ከምኡ ኸኣ ካብዛን ጌራዚኣ ይብላዕ ካብዛ ጽዋእ እዚኣ እውን ይስተ يبلنا أملاك استمسكنا يكون اسكي كلها نحن تسيئنا እግዚአብሔር ይመስገን እቶም ንካፈል ዘበልና كنت تسيئنا እዛን ጌራዚኣ ብትበልዕዋ መጠን ነመዘከርታይ ግበርዋ ኢሉ እዛ ጽዋ እዚኣ ብሰተኹምላ መጠን ነመዘከርታይ كبروا اسكبزاس عزيا لبنا أمورنا اتخريستوس يسوس أمسكال زغفلو اتقدميون تقبلوا مكرا إنا ذكرنا أنا بهوت كنبركو يسوس بس قدنا مكرازي بس قايزي حاليفو تفتس أميليكو أغا غفيلو اللي إلنا أمورنا بز حق زي يملأ بز ساعات زسكي إزسك نستنتن تاريخي كلوات كبرت كركب شما يمزقب هيوات كتصحف تسفاز اللواسب تسفاز اللواسب تسبيت زلواسب نخبرت زتمدبكو هيوات زل عالم زور السب كخون زتخف لواقع اللو متك أتازيب اللواقع كم تخابوا بوتاتكم زورسكم مو ببرون بوركن زي كونس بخبور دم كريستوس يخم زدحانكم تبعيلو الله بخبور دم كريستوس كاب أبسا زبالي فتسيمو كنسه زكالو هللويا قد مخلت تشح عمت زغوي تازيم انتانا رأى مكراس قبنبر حجقنا بسماينا مدرن كل سلطان ناتو خوينو ونينو ألف ألافات ملأختي قدوس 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 النابلو فقم ميلوم سوقدلو الله እሱ ንጉስ እዩ እሱ አምላኽ እዩ እሱ ጎይታ እዩ ኣብ ልዕሊ ኩሉ ገዚኡን ነጊሱን ዝነብር ዘሎ ጎይታ እዩ ሕጂ ሃሌሉያ ንሞት ስዒሩ ዝተንስአ ጎይታ እዩ ዘለና ንኩሉ ንሰብ ዘድንኖ ሕማቕ ነገር ክፉእ ነገር ስዒሩ أبي ما نبو سلينا يمالد على الحجون زقوي تازي اتنخبرت تصوعك قويتا حجون مسخايو حجونا حدقك كانيو هللويا
እስካሓንቲ መዝሙር ብሓባር ክንዝምሪና ኣፍቂሩናዩ ትብል ካብ ፍቕሩ ዝነቐለ ኣሕዋተይ ሓደ እኳ ከይምካሕሲ ካብ ግብሪ ኣይኮነን በቃ ካብ ግብሪ ይኮነን ምንም ኮንትሪቢሽን የብልና ነቲ ንሱ ዝወድኦ ነገር ኣሜን ኢልና ብእምነት ብምቕባልና ኢና እዚ ዕድል ዝረኺብና ስለዚ ፍቕሩና ስተንተና እስኪ በዛ ሰዓት እዚኣ ብሓባር ምስ መዘምራን ኮይንና ክንዝምር ኢና እግዚኣብሔር ይመስገን ሃሌሉያ ሃሌሉያ ምንም ከይፈለጥና ኣብዚ ጉባኤ እዚ ዝመጻእና እንተሊና ከዓ ርእስና ንመርምር እሱ ሕያዋይን ይቕሬታ ድልውን እዩ ብምሕረት ሃብታም እዩ ሓጢአትና እንተተናዘዝና ንሱ ይቕረ ክብለልና ካብ ኩሉ ዓመፃውን ከንጽሃና እሙንን ጻድቐን እዩ ስለዚ ሎሚ ናብዚ ዝመጻእና እዚ መተንባህታ ናይ ድራር ጎይታ ዘይሰማዕና እንተሌና ርእስና ንመርምር ደም ኢየሱስ ድልው እዩ ከንጽሃና ከዓ እኹል እዩ ምላኽ ምስጋን ካውዩ ይኽበር ይመስገን ስሙ አሜን ይኽበር ይመስገን ስሙ ይኽበር ይመስገን ስሙ አሜን ይኽበር ይመስገን ስሙ አፍቂሩናዩ ፈቲዩናዩ ከባና ይኮነን ካውዩ ይኽበር ይመስገን ስሙ አሜን ይኽበር ይመስገን ስሙ ይኽበር ይመስገን ስሙ አሜን ይኽበር ይመስገን ስሙ ሸናሃትያን ከሎና ክርስቶስ ሞይቱ ኣብ ክንዳና ሩገነቶ ዘለዎ ኣባና ብሉት ፍቕሪ ከም ዘፍቅረና ብሉት ፍቕሪ ከም ዘፍቅረና ኣፍቂሩናዩ ፈቲዩናዩ ካባና ይኮነን ካውዩ ይኽበር ይመስገን ስሙ አሜን ይኽበር ይመስገን ስሙ ይኽበር ይመስገን ስሙ አሜን ይኽበር ይመስገን ስሙ አሜን ጎይታ ኢየሱስ ይባርኩም ቃል ደጊመ ኸንብብ እሞ ሽማግለታት ናብዚ ክመጽዮሜ ኣነ ካብ ጎይታ እተቐበልክዎ እሞ ንዓኻትኩም ውን ዝነገርክዎ ጎይታና ኢየሱስ በታ ተታሕዘላ ለይቲ እንጌራ ኣልዓለ ኣመስጊኑ ቆረሰሞ ውሰዱ ብልዑ እዚ ንመዘከርታ ይግበርዎ በለ ይብለና አምላኽ መስገን እስኪ ስለቲ እንጀራ ኸነመስግን ኢና ሃሌሉያ ብዘለዓለማዊ ፍቕሪ ዘፍቀርካና ጸላእትኻ ኸለና ዝባና ሂብናካ ብመገዲ ርእስና ክንከይድ ከለና ብፍቕርኻ ተደሪኽካ ንዕርቂ ዝኸውን ወድኻ ሊኢኽካ ወድኻ ኢየሱስ ኣብ መስቀል ብዝኸፈሎ ዋጋ እግዚአብሔር ኣምላኸይ ስጉኡ ተቆሪሱ ተኸትኪቱ ተገሪፉ ንሕና ክንቅበሎ ዝግባአና መግረፍቲ ንሕና ክንቅበሎ ዝግባአና ሞት ወድኻ ኢየሱስ ኣብ ክንዳና ኩሉ ዓስብ ኃጢአት ስለ ዝኸፈለ እግዚአብሔር ኣምላኽ
كمز زبلا كبور واقع نمدحنا سلز خفلكا ودخا يسوس بزخفلو واقعها أبويلنا خنصوعكا بخوم وتبعت سلز رخبنا نسخاخا بعلها بزقبركايو بعلها بزودأكايو مقدمت عن دك أي كتب لنا مساخم يه كتب لنا እግዚአብሔር አምላክ ስለዚህ ኽብረት እዚ ነመስግነካ ኣለና ወይታይን አምላኸይን እትበቃልካ ዘአዘዝካና በዛዕለት እዚኣ ክንፍጽም ኣብ ቅድሚኻ ኣለና እሞ ነፍስ ወከፍ ዝካፈል ሰብ በቲ ዝካፈሎ ክባረኽ ብእምነት ክወስዶ እነሆ ነዚ እንጀራ እዚ ብጎይታ ብኢየሱስ ስም ንባርኾ ኣለና ቅዱስ መንፈስካ ክስልጥን ንኢየሱስካ ኩሉ ግብርታቱ ኣብ ልብ ነፍስ ወከፍ ኣብ ኣእምሮ ነፍስ ወከፍ ከሓትሞ እዚ ሓቂ እዚ ከዓ ኣብ ኩሉ መገድና መምርሒ ክኾነና ክመጽእ ካብ ዝኽእል ክፉእ ፈተና ክባላሃና ደው ክንብል ክንጸንዕ ወይታይን ኣምላኸይን ብመንፈስካ መዚ እንጀራ ዝካፈሉ ቅዱሳንካ ንስኻ ክትስልጥን ብሓቂ ብምርዳእን ብምስትውዓልን ብእምነትን ክንካፈሎ ንስኻ ደግፈና ነዚ ስርዓትካ ነዚ ቅዱስ መምርሒኻ ንምጽናዕ ከዓ ንስኻ ምሳና ስለ ዘለኻ ንባርኸካ ኣለና ኩሉ ክብሪ ኩሉ ምስጋና ኩሉ ውዳሴ ንዓኻ ይኹን ብኢየሱስ ስም ኣሜን ራይ እንጀራ ንካፈሊና ክንሕዞ ኢና ኩላህና ሒዝናዮ ክንጸንሕ ኢና ሓደ ቃል ምስ በልኩኹም ከዓ ብሓባር ክንወስድ ኢና هللويا بمنفس كوينا حواتي حجون الناس تنتنا حجون الناس مسجنا كبرنا أملاخ خون ودي أيو ناتينجا حيلي مرقم متاني كي حيل أباي شنكر كايو أبت مسأل نقول عداي بحر النت كمل على استدعكني قارعتو يصير كاك أنا عبيل كاني حيلي مرقم متاني كي حيل أباي شنكر كايو أبت مسأل نقول عداي بحر النت كمل على تسوي كاني قارعتو يصير كاك أنا عبيل كاني انت زي زمر كل كبر انت زي هابكوخا انت زي يملكوخا انت زي زمركوخا تايو مغنياتي كم زي تقبرلوس تايو مغنياتي كم زي تقبرلوس تايو مغنياتي سو يا رجل تقانو تاريكي لوتو كموت اسملتو جيتاوي تمسكن سو يا رجل
ጸጋኸው ታሪኬ ለውጦ ከሞት አስመልጦ ጌታ ሆይ ተመስገን። ሰው ያረገኝ ጸጋኸው ታሪኬ ለውጦ ከሞት አስመልጦ ጌታ ሆይ ተመስገን። የፈሰሰው ሰማያዊ ጸጋ አኖሮኛል ካንተ ጋር በመስቀል ላይ ስለኔ ሞተሃል። አበሳዬን ከፍለሃል። ምን ልክፈል አምላኽ ዝተመስገነ ይኹን። እግዚአብሔር ይመስገን። ሓደ ቃል ክብል እሞ ድሕሪኡ ነታ እንጌራ ብሓንሳ ኩላህና ክንወስድ ኢና። ድሕሪኡ ከዓ ብዛዕባ እቲ ጽዋእ ወይ ብዛዕባ እቲ ዝስተ ከዓ ክንጽልእ ኢና፣ ንጎይታ ከነመስግኖ ኢና። ብሓባር ንውሰድ ምስ በልኩ ከዓ ብሓባር ክንወስድ ኢና። አምላኽ ይመስገን። እዛ እንቆርሳ እንጌራ ምስ ክርስቶስ ሕብረት ዘለዋ ዶ ኣይኮነትን? እወ ኣለዋ። ብሓባር ንውሰድ። አምላኽ ዝተመስገነ ይኹን። ሕጂ ከዓ ብዛዕባ እቲ ጽዋእ ከነመስግን ኢና። ቅዱስን ፈቃርን ዝኾንካ እግዚኣብሔር አምላኽ ሕጂ ድማ ደጊምና ነቲ ክቡር ሽምካ ንጽውዕ ነመስግነካ ኣለና። ብዘይ ደም ስሬት የለን ከም ዝብል ቃል እቲ ክቡር ደም ወድኻ ኢየሱስ ምእንቲ ነፍሲ ወከፍና ክፈስስ ብምፍቃድካ ደም ኢየሱስ ክርስቶስ ወዱ ካብ ኩሉ ኃጢአት የንጽሐና እዩ ከም ዝብል በዚ ደም እዚ ስሬት፣ በዚ ደም እዚ ዕርቂ ምሳኻ፣ በዚ ደም እዚ ዕርቂ ምስ ነፍስና፣ በዚ ደም እዚ ዕርቂ ምስ ነፍሲ ወከፍና እግዚአብሔር ካባኻ ስለ ዝኾነልና ነመስግነካ ኣለና። እግዚአብሔር አምላኽ እዚ ካባኻን በኣኻን ይኾይኑልና እሞ ስለዚ ልዕሊ እምሮና ዝኾነ ፍቕሪ ነመስግነካ ኣለና። ጎይታዬን አምላኸይን በቲ ወድኻ ኢየሱስ ኣብ መስቀል ቀራንዮ ዘፍሰሶ ደም ናትካ በኹራት ክንከውን፣ ናትካ ሓድሽ ፍጥረት ክንከውን፣ ናትካ ህዝቢ ክንበሃል ወአምላኽ ነመስግነካ ኣለና። እነሆም በኣር በዛ ሰዓት እዚኣ ድማ ነዚ ንስኻ ዝኣዘዝካና ክንፍጽም ኣብ ቅድሚኻ ኣለና እሞ ንስኻ ምሳና ኣብ መንጎና ስለ ዘለኻ እነሆ ንቓልካ ነዚ ቅዱስ ስርዓትካ ከዓ ክትባርኽ ንነፍሲ ወከፍ ነቲ ዝኣዘዝካዮ ፈትዩ ብእምነት ዝካፈል ከዓ ካብቲ ማእለያ ዘይብሉ ሃብቲ ጸጋኻ ክትባርኽ ፈውሲ ንዘድልዮ ክትፍውስ ንጋፍ ንዘድልዮ ከተናግፍ ልቢ ቅዱሳንካ ብዝደልዮ ንስኻ ክትራኸብ ንኣኻ ሓሊፍና ንህበካ ኣለና። ወይታ ስለ ዝሰማዕካና እቲ ንሓስቦን እንልምኖን እምብዛዕዚዝካ ስለ ትገብር ክብሪ ኩሉ ንዓኻ ይኹን። ሃሌሉያ። ሃሌሉያ። እዛ
نحنا النبارخا ناي برخت سوا مسدم كريستوس حبرت زلوادو ايكونتن اوه اللوا بحبار نوسد هاليلويا هاليلويا كبرنا تبروخ أبونا يخون ما قد مدحان نزخفتلنا نحنا دلينا يكوننا نحنا لمينا يكوننا نحنا حتياتنياتات مخانا تفليتنا يكونن نحنا نعرق زخون نجر أدالينا يكونن صوع نسو نعرق زادل نسو أداليو هاليلويا ገንዘቡ ስለዝገበረና ርስቱ ስለዝገበረና ቅዱስ ካህናት ስለዝገበረና ጥሪቱ ስለዝገበረና ነዛ አምላኽ እዚ ነመስግኖ ሃሌሉያ ሃሌሉያ በምስጋና ውሬታ ክንመልስ ይግባአና እዩ በምስጋና ብዕልልታ በምልኾ ውሬታ ክንመልስ ይግባአና እዩ ሃሌሉያ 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 እግዚአብሔር አቦናን አምላኽናን በጎይታ በኢየሱስም ነመስግነካለና ራእዩ ውሉድ አምላኽ ክንበሃል አቦ ኸመይ ዝበለ ፍቅሪ ሃበና ከምኡ ኢና ኸኣ ተባሂሉ ለሞ እዚ ቃል እዚ ሓቂ ንስኻ ኸኣ ስለተጽንዖ እግዚአብሔር አምላኽ ውሉድካ ስለዝገበርካና ነመስግነካለና ውሉድ ካብ ኮና ኸኣ ወረስቲ መንግስትኻ ስለዝኾና እግዚአብሔር አምላኽ أنه عبتي زي جهاز زفانكا خوينكا اتتمتنا اتقواسينا اتنابينا أموسى أمتاونا خلو مسانا زخونكا أبون أملاخن سلزلخانا نمسقنا كالنا كمزي ترقاقينا هادينا بزي هوكت نتنسخاز عزز كايو كنفتسم عدل سلزهاب كانا نمسقنا كالنا نعخا إنملخ هزب سلزخونا نعخا خنا مسقن እግዚአብሔር ከምዝ ዝበለ ዕጫ ከምዝ ዝበለ ዕድል ካባሃ ስለዝኾነልና ነመስግነካለና እግዚአብሔር ካብሎሚ ንዘለዓለም ክትምስገን ግባአካ እሞ ክብሪ ሁሉ ምስጋና ሁሉ ውዳሴ ሁሉ ዕብየት ሁሉ መንግስትን ግዛአትን ሁሉ ንዓኻ ይኹን ንብላለና እግዚአብሔር አምላኽ ምሳኹም የልካና ኣለኻ ساقي تحسو سباي كون كان كي تتعسك أود سباي كون كان مو نحنا كواب ندخملو نحنا كواب نولا وللو نحنا كواب بزح كنا تاتاب نحلفلو نسخاقن كالكاس لزي تعصف نسخاقن أمن كوين كام ساناس اللي تنبر نمسقنا كالنا زاو معالت زي أزاقل قولنا قدسان كلهم يبارخو هزبخا يبارخ ترفق زينا خانسخا تركب بتفكرو الدخابي يسوس آمين ناي مسكال فغروم مسده سسني دمنا يسوسي حراوتي أني ناي مسكال فغروم مسده سسني دمنا يسوسي حراوتي أني حراوتي لخو حراوتي لخو حراوتي لخو حراوتي لخو تفتح لخو تفتح لخو تفتح لخو تفتح لخو حراوت لخو حراوت لخو حراوت لخو حراوت لخو دم اللعب لدا زي ما ندفرون زبيتي دم اللعب لدا زي ما ندفرون زبيتي دم اللعب لدا زي ما ندفرون زبيتي دمولو عبلداتي مالي دفرون زبيتي دمولو عبلداتي مالي دفرون زبيتي دمولو عبلداتي مالي دفرون
زبيتي تنوزحات زغتلا حيلي تورورة عبكالقوت سلسلتو مسيلو عباي زسلتو عايكلن يوبيت مقدس يمو عايسلتون يوكتري حوي قالو عايكلن يوبيت مقدس يمو عايسلتون يوكتري حوي قالو كريستوس عباي برتو عيو مرزيت التمن عباي عيسرقنيو كريستوس عباي برتو عيو مرزيت التمن عباي عيسرقنيو لذي بيتي يقربو هتنايو عبدن يسوس بيتي يقربوني نتناي موت منفس عبدن يسوس حيلو عبدن يسوس عبدن يسوس عبا يقربني نتناي موت منفس عبدن يسوس دمولو عبلداتي مني دفرو نسبيتي دمولو عبلداتي مني دفرو نسبيتي دمولو عبلداتي مني دفرو نسبيتي مني دفرو من مو عبدداتي مني دفرو دملو عبلداتي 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 حيل لو عبلداتي حيل لو حيل لو من دفرو نزبيتي دملو عبلداتي من عبدلاتي من دفرو نزبيتي دملو عبلداتي من دفرو نزبيتي دملو عبلداتي من دفرو نزبيتي من دفرو دملو من دفرو حيل لو عبلداتي زبيتي دملو عبلداتي ندفرو حيل لو دملو عبلداتي سي ኢየሱስ ክርስቶስ ጌታ አሜን። ክብርና አምላክ ይሁን። ኢየሱስ ጌታ እዩ አሜን። አዲስ ብስራት አለውና ጥዑም ብስራት አለው አያቋርፀን ሓቀ ኢሎ ይቅፅል ዘሎ ዝገርም እዩ። ክንደይ ሕሊፍና ኣለና ዝዝክር ሰብ ኣሎ ድዩ? ክንደይ ሕሊፍና ኣለና ጥዑም ብስራት ካብ ንሰምዕ 4 ብለሎ ገሊኦም ገሊኦም ከዓ 5 ኣምላኽ ዝተመስገነ ይኹን። ኢየሱስ ጌታ እዩ አሜን። ኣምላኽ ስለማዓንቲ ከዓ ክንፅሊ ኢና ንሓውና ሓይለ ኣብ እንተለኻ ንዓና ብዚ ሃሌሉያ ግዜ ኣኺሉ ኣምላኽ ዝተመስገነ ይኹን። أملاخنا نقول ببجزي أنت جبرة يبل صبق جبرة يبل أملاخ استمسكنا يهون نقول لا تناقز أبيت صبق الله بس كذا أمن سبنت الله أملاخ نفسه كفنا صبق الله
ኢየሱስ ጎይታ ግን ኣብ ጊዜ እዩ ኣብ ጊዜና ኣይኮነን ኣበናይ ጊዜ ኣብ ጊዜኡ ኣምላኽ ዝተመስገነ ይኹን እምበኣር ንፓስተር ክፅውዐ ንሓውና ክንፅልየሉ ኢና ሃሌሉያ ኣምላኽ ሕጉሰና ኣሎ ሰናይ ይገብረልና ኣሎ ምንጭ ሁሉ ሰናይ ምንጩ እግዚአብሔር ጥራይ ኣምላኽ ይመስገን ቀደም መዝሙር ነራ ናይ ጆንሲ ኣምላኽ ክዝክረካስ ክንደይ ይጥዕም ይብል ኣወ ኣምላኽ ይመስገን እግዚአብሔር ክዝክረካ ከሎ በቃ ከምዚ ሓደ ክልተ ይኮነን ከም መጠን ሕያውነቱ ኣትረፍርፍ ኣቢሉ ዝበቃ ሕጂውን ኣብ ልቦም ዝወድኡ ኣሕዋትሓት ህሉ ኣብ መገዲ ክወፅእ እዩ ክግለጽ እዩ እግዚአብሔር ይመስገን ሕጂውን ከነመስግን ኢና ኣምላኽ ኣብ ስራሕ እዩ ዘሎ እዚ ኸዓ ጥዕና እዩ ንማሕበር ጥዕና እዩ እዋ እግዚአብሔር ይመስገን ቃል ኣምላኽ እሲ ኣብ ምሳሌ 18 ታጥቕስ ተዘይተጋጊዕ 22 ያመስለኒ ከምዚ ይብል ሰበይቲ ዝረክብ ጽንሑ ደኣ ሰናይ ይረክብ ካብ እግዚአብሔር ከዓ ሞገስ ይረክብ ክልተ ነገር ሓንቲ ጥራይ ኣይኮነን ለካ ዓቢ ትርፍ ኣለዎ ማለት እዩ ከም ፍቃድ ኣምላኽ ዝኾነ ሰበይቲ በረኸት ሒዛ እያ ትመጽእ በቃ ሞገስ ማለት እኮ ኣብ ዝኸድካዮስ እቶ ኣብ ዝኸድካዮስ ፍሕሹ ገጽ ሞገስ ኣኽሊል ገለ ገብረልካ እግዚአብሔር ማለት እዩ ኣኽሊል ያ ከኣብላ እንዲሁ በቃ ለባም ሰበይቲ ዘውድያ ኣብላ ኣይኮነን ዘውዲ ሰብኣያ ሕጂ ሳብ ዝኸድካዮስ ሒዝካያ ኢኻ ትኸይድ ማለት እዩ በቃ ትረአያሳ ኣምላኽ ዝተመስገነ ይኹን ስለዚ ኣምላኽ ኣይጋገን እንዲሁ ኣሓት ስለ ዝሃበና እግዚአብሔር ዝተመስገነ ይኹን ጎይታ ባርኽክን ከዓ ንዓኻትክን እግዚአብሔር ይመስገን ስለዚ ሞገስ ተርፈኩም ኣሎ ትመንእሰያት ሰናይ ነገር ብዙሕ ተርፈኩም ኣሎ እዚ ሒዘን የነ ዝመጻ ቃል ኣምላኽ ሓቂ እዩ ኣምላኽ ይመስገን ስለዚ ሓይለ ኣባይ ዓሸወን ለቢሙ በቃ አንጊሁ ቆጽሉ ዲቑ እግዚአብሔር ዝተመስገነ ይኹን ምስታ ማሕበር ከዓ ተራኺብና እቲ ፓስተር ከዓ መስኪር እዩ ማለት እዩ እግዚአብሔር ይመስገን ቤተ ክርስቲያን ትኸዶ ኣካይዳ ኣሎ ቀድም እሱ ናባና የመልክት ንሕና ከዓ ምስታ ማሕበር ተሓፂት ዘላታ ወይ ትዕፁ ዘለዋ ኮሚኒኬት ንገብር ንመርዓ ዝኽልክል ነገር ኣሎ ድዩ እታ ማሕበር ሓላፍነት ትወስድ ማለት እዩ እታ ማሕበር ብዛዕባ ኣፅርያ ብዓዲ ዝነበረቶ ድዩ ተመርዕያ ደነይራያ ተመርዓወትን ድያ ኩሉ ኣፅርዮም ኖ ዝኽልክል ነገር የለን ብሉና ሽዑ ንሕና ብዝምፂና ንእውጅ ማለት እዩ እግዚአብሔር ዝተመስገነ ይኹን እሞ ንሓውና ሓይለ ኣብ ንኣምላኽ ከነማዕቅቦ ኢና እግዚአብሔር ይመስገን ኣብ መገዱ ኩሉ እግዚአብሔር ምስኡ ክኸውን ኣብቲ ዝጅምሮ ሓዳር ኩሉ እግዚአብሔር ምስኡ ክኸውን እግዚአብሔር ብኩሉ እቲ ዘተስፈወና ሞገስን ሰናይ ነገርን ኣብ ልዕሊኡ ክኸውን እግዚአብሔር ይመስገን ድሮ ጀሚሩሎ ክብርና ኣምላኽ ይኹን እስኪ ሽማግለታት ምሳይ እዚኣ ክትወፅኡ እሞ ኩላህና እስኪ ተሲእና ንባርኮ እስኪ ነዝሓው ንዓውን ሓሰብናያ ኣብ ዘላቶ እግዚአብሔር ብቦታ ይውሰንን እዩ ሃሌሉያ ሃሌሉያ ኣብ ዝኣትዎ ዘሎ ኪዳን ናይ ቤቱ መሰረት ናይ ቤቱ ዓንዲ ክርስቶስ ክኸውን ናይ ኩሉ ኮሚኒኬሽን ማእከል ቃል ኣምላኽ ክኸውን ኣብዛ ትስረት ዘላ ሓዳር እግዚአብሔር መራሒ ክኸውን እግዚአብሔር ክፍራሕ እግዚአብሔር ክሕፈር እግዚአብሔር ክኽበር ከምዝ እንተኾይኑ ትመሰረት ነቕ ኣይብልን እዩ ኣምላኽ ይመስገን እዚ ዝኣትዎ ዘለዉ ኺዳን ንብዙሓት ንበረኸት ንብዙሓት ሞዴል ክኸውን እዞም ሰብ ሓዳር እዚኣቶም እሲ ተባሂሉ ብዛዕባኦም ጽቡቕ ክንጋር
بزعبا فقرهم بزعبا سلامهم بزعبا مكببالهم بزعبا مكببارهم بزعبا متحللايهم زوص زرين خالوت ابنت زخون كله يكال اي غويتا سبنا املاح كجزاء كله سبنا املاح كفرح كله حواتي እግዚአብሔር ካ ينجرب بيو ينجرب بسناي ነገር ሃሌሉያ ሃሌሉያ እግዚአብሔር አቦናን አምላኽናን በጎይታ በኢየሱስ ስም ነመስግነክ አለና አብዝ ሰሙን እዚ አብዝ ቀንያት እዚ እግዚአብሔር በሐቂ ተገርመና ስለዘለኻ ጎይታዬን አምላኸይን ህዝብኻ ስጉምቶም እናቃናዕካ ናፍቃድካ ትመርሕ ስለዘለኻ ንመንእሰያትና ዘዕርፍ ነገር አብሉሙዕ ሸኻ ተውዕል ናብ ዝዓርፍሉ ማይ ትመርሕ ስለዘለኻ አታብሩኽ አቦ ተሕያዋይ ጓሳ ነመስግነካ አለና ሎምኻ እግዚአብሔር حاونا حيلا أب شمكان مسوع مخنيات كوينونا حاونا حيلا أب نعخان ممسكان مخنيات كوينونا مو اجزيابي هرسليو خبرن هبك كالنا سلاز قبر كالو سناي نقر اتانس خاز الدال خالو كري كتمت امو اجزيابي هر املاح كوسن نسخا سلاز دقف كايو بوسانيو خا نسوخ عرف اجزيابي هر مماليسو خا فكر مماليسو خا حلي اجزيابي هر نسخا سلاز رداء كايو نمسكنا كالنا حجها እግዚአብሔር አምላኽ ከም ትስርዓት ማሕበር ብዝድለ አገባብ ንማሕበር ብምፍላጥ እግዚአብሔር አምላኽ እነሆ ከምዚ ሕጂ ኮይኑዎ ዘሎ ኸዓ ኣብ ቅድሜኻ እግዚአብሔር አቦ ከንጽልየሉ እንህለት ተንበርኪኹሞ ታሕያወይቲ ኢድካብ ልዕሊኡ ክትከውን ብጎይታ ብኢየሱስ ስም ዝተባረኸ ሓዳር ክኸውን ብጎይታ ብኢየሱስ ስም ዝተባረኸ መርዓ ክኸውን ብጎይታ ብኢየሱስ ስም እግዚአብሔር አምላኽ ንስኻ ኣብ ጉዳዩ ኣብ መርዑ ሰብ ከተተንሳኣሉ ዝዕጠቕሉ ዘገልግልዎ እግዚአብሔር አምላኽ ሰብ ከተተንሳኣሉ ከይጋየሽ እግዚአብሔር አምላኽ ነገሩ ሁሉ መገዱ ሁሉ ምድሙድ ክኸውን እግዚአብሔር عنقفاتات كل نسها ختصرق እግዚአብሔር اتتمدي بزولو بزيقل عنقفات كله بسلامن دحانن ككناون እግዚአብሔር نعو نبيتسبو أبز قبروو مجشخ እግዚአብሔር ካብ ክፉእ ዘበላይ ንስኻ ክትባልሆም ንስኻ ክትሕልዎም ክትንቀቀሎም እግዚአብሔር ኩሉ ሰናይ ክኸውን ኩሉ ሰላም ክኸውን እግዚአብሔር ንስኻ ካብ ዝገበርካሎም ጽቡቕ ነገር ዝተላዕለ እነሆ ናይ ምስጋና ዜና ክንሰምዕ እግዚአብሔር ሰናይ ይገሩልና ዝብል ነገር ክንሰምዕ ንስኻ ምስኦም ክትከውን እግዚአብሔር ንኣኻነ ማዕቅቦም ኣለና ዝሓዳር ዚኣ ጀማሪያን ደምዳሚያን ንስኻ ኹን እነሆ ተአምላኽ ዘጣመሮ ሰባይ ፍለዮ ከም ዝተባህለ ኣብ ቅድሜኻን ኣብ ቅድሚ ህዝብ አምላኽን ዝተጣመርዎ ዕድሚዮም ሙሉ ጸኒዑ ይምበር ንበላለና فقرن سنيتن هبوم نبلالنا مكبالن مكببارن هبوم نبلالنا هيوتهم كل حدارهم كل بقالكا يجزاء نبلالنا بقالكا يمرح نبلالنا فرحتك بيتهم يعسل نبلالنا نبرخت يخونون نبلالنا جابير سل السمع كنا تمسجن كبر كلنا عخا يخون بإيسوس سم آمين أنا من لخينا أنسى صنع حاب كالي وين بسرات طلنا لاست تايم تنقرأ بس بعلم فسرنا بخلص نزلوا نسلي لنا أملاخ استمسكناهم آمين قبيو حكي سألينا باريخنا كاب محبر كنصدق أبير كأمس أمكهم بنجر كله كدقفهم نسألينا مدهن عنابتي أخست مسكني هون إجابة سرنا يومين ريحفر أملاخنا نقل قلو فسر كبرنا أملاخ يكون داونا نبى أملاخن نباتاتهم زرقحنا يا بهير أمن قدام كله مغنى عن مسلات إنك جبر مقص دما مسأم كوز أملاخ حلفنا كنبينا يا بهير مسكن
ስለዚህ በረኸት እዩ ህዝቢ ኣምላኽ ክጽልየልካ ክብርና ኣምላኽ ይኹን በረኸት እዩ እግዚአብሔር ይባረኽ እግዚአብሔር ኣቦና ነመስክነካ ኣለና ጎይታ ስለ ምሕረትካ ስለ ትብ ክርስቶስ ኢየሱስ ተኸፍለልና ሰናይ ነገር ክቡር ነገር ክብር ንበካ ኣለና ጎይታ ኣብዚ ቤት እዚ ጀሚርካ ዘለኻ ናይ መርዓ ነገርካ እግዚአብሔር ኣምላኽ ብኡን ጎይታ ኣዚና ነመስክነካ እግዚአብሔር ኣምላኸይ ስለና ፓስተር ውን ጎይታ ነመስክነካ ኣለና ነዛ ቤተሰብ እዚኣ ውን እግዚአብሔር ስለ ዝዘከርካ ስለ ዝረዳእኻ እግዚአብሔር ኣምላኽ ተኻፈልቲ እግዚአብሔር ኣምላኽ ናይ መርዓ ክኾኑ እግዚአብሔር ኣምላኽ ውሉዶም ኣብ ቤት ኣምላኽ ዓብዮም ካብ ቤት ኣምላኽ ከዓ ክምርዓው ኣብ ቤት ኣምላኽ ኮይኖም ከዓ እግዚአብሔር ኣምላኽ ክምርዓው እግዚአብሔር እዚ ኻባኻ ዝኾነ ሓለፋይ ሞ እግዚአብሔር ክብሪ ንበካ ኣለና ወኣምላኽ ሕጂ ውን እግዚአብሔር ናብ ዝኸድዎ ዘበለ ድማ እግዚአብሔር እቲ ሕያወይቲ ኢድካ ቅድሚኦም ክትወፅእ ወኣምላኽ ንስኻ ድማ ብቅድሚኦም መራሒ ብድሕሪኦም ከዓ እግዚአብሔር ኣምላኽ ኮብካቢ ኣብ ጎኖም ውን ዋልታ ኾንካ እግዚአብሔር ካብ ክፉእ ኩሉ ዘበለ እግዚአብሔር ኣምላኽ እናሓለኻ ነቲ ክፉእ ኢድ ብኣፉ እግዚአብሔር ኣምላኽ ክገብር እናእሰርካ እቲ ንስኻ ዝኸፈትካሎም በረኸት ድማ እግዚአብሔር እናብዛሕኻ ኣብ ዝኸድዎ ዘበለ ኩሉ ምቕናዕን ምስላጥን ባእኻ ክኾነሎም ከም ማሕበር ንዓኻ ሕሊፍና ንበካ ኣለና ከምዚ ሎሚ ተሓጒሶም ደለው እግዚአብሔር ክምለሱ ከለው ድማ ዝያዳ ሓጎስ እግዚአብሔር በቲ ዝኸውን ዘበለ ኩሉ ተሓጒሶም ልቦም ዓሪፎም እግዚአብሔር ክምለሱና ናብ ተሕያወይቲ ኢድካ ሕሊፍና ንህቦም ኣለና ወኣምላኽ ነቲ ዝኸውን ዘበለ ኩሉ ሴሌብሬሽን ናይ ቃል ኪዳን ስርዓት እግዚአብሔር ኣምላኽ ዝኸውን ኩሉ ዝዳሎ እግዚአብሔር ኣምላኸይ ባእኻ ተጀሚሩ ባእኻ ክውዳእ ጎይታ ከም ቤተ ክርስቲያን ንዓኻ ሕሊፍና ንህቦም ኣለና ብጎይታ ብኢየሱስ ክርስቶስ ያውስም መንገዶም ዘበለ ኩሉ ይባረኽ ኣብ መንገዶም እግዚአብሔር ምኽንያት ዝፈጥር ዘበለ ኩሉ እግዚአብሔር ኣምላኸይ ተነቕለ ክኸውን ንጸልይ ኣለና ምቕናዕን ምስላጥን ካባኻ እሞ እግዚአብሔር ነመስክነካ ስለ ሰማዕኻና ክብሪ ንዓኻ ይኹን ብጎይታ ብኢየሱስ ክርስቶስ ያውስም ኣሜን ኣናውንስመንት ምኽውድ ድሕሪ ናብ ኣምልኾ ክንሓልፍ ኢና ንመጀመርታ ግዜ ዝመፀ ጋሻ ኣሎ ጋሻ ንመጀመርታ ግዜ ዝመፀ እንተሎ ሰላም ክንብሎ ጋሻ እንትደይሃልዩ ግን እቲ ንጥቀመሉ ዘለና ማስክ ይኹን እንሰትየሉ ጎማታት ናይ ማይ ምስ ተጠቐምናሉ ኣብቲ ግቡእ ቦቱ ነቕምጦ ኣብ ዝኾነ ቦታ ደሪብናዮ ኣይንኸይድ ምክንያቱ ንፈልጦ ኢና እቲ ኩነታት ሕማቕ ስለ ዝኾነ ነናትና ኣብቲ ጋርቤጅ ወይ ኣብቲ ሪሳይክል ለእቲናዮ ንኽእል ጎይታ ባረኽኩም ኢየሱስ ክርስቶስ ጎይታ እዩ ስሕባትና ኮይና ሴሌብሬሽን ክንገብር ኢና ኢየሱስ ክርስቶስ ጎይታይ አሜን ናይ እግዚአብሔር ቃል ክዛረብ ከሎ ከምዚሉ መንእስያት ካይሉ ብልብስ ቅድስና እንታይ ይገሩ ይመጹኻ ሃሌሉያ ከምዚ ዝበለ ቅዱስ ዝኾነ ናይ እግዚአብሔር ስርዓት ይፍጸም ስለ ዘሎ ስርዓት እግዚአብሔር ካ ቅኑዕ ኢልዎ ንልብ እንታይ ይገብሮ ክብርና ኣምላኽ ይኹን ስለዚ በዚ ነገር ዝተሓጎስና ሰባት ክሳዕ ዝኾንና ክንዝምረሉ ኢና ሃሌሉያ ምስጋናዬ ምስጋና ምስጋናዬ ምስጋና ምስጋናዬ ምስጋና ምስጋናዬ ምስጋና ንዓኻ ኣምላኸይ ንዓኻ ኢየሱሰይ ንዓኻ ኣምላኸይ ንዓኻ ኢየሱሰይ ምስጋናዬ ምስጋናዬ ምስጋና ምስጋናዬ ምስጋና ምስጋናዬ ምስጋና
مسجانا مسجانا نعخا أملاخي نعخا يسوسي نعخا أملاخي نعخا يسوسي التاي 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 نعها يسوسي نعها أملاهي نعها يسوسي مسكاني مسكاني مسكانا مسكاني مسكانا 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 من سي نعها يسوسي نعها أملاخي نعها اسكب شبشبا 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 نعها أملاخي نعها يسوسي نعها أملاخي نعها يسوسي بوقاتك مسكنك كفيت كاللي دقيتك بوقاتي سوكا كباري مسكانا بفويت بوقاتي كمسكنك كفيت كاللي دقيتك بوقاتي سوكا كباري حدث مسكانا بفوي سلزسك مسكانا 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 نعها أملاخي نعها يسوسي نعها يسوسي التاي نعها يسوسي نعها أملاهي نعها يسوسي شبشباي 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 نعها أملاهي نعها يسوسي نعها أملاخي نعها يسوسي أتو هوت انكا مسكاناي انكا مسكاناي أتو هوت انكا أملخوي انكا أملخوي أتو هوت انكا مسكاناي هوس انكا مسكاناي بيتي بقدري انكا أملخوي انكا مسكاناي مسكاناي نعها أملاخي نعها يسوسي نعها
أملاخي نعها شبشباسك شبشباي شبشبا شبشباي شبشبا شبشباي شبشبا شبشباي شبشب نمن خاصي نعها يسوس نعها الله نعها يسوس يسوس نعها الله نعها يسوس أبرتي كل العالم توابني متانكور أرض سيطان النفسكو أملاك مكتلكو أبرتي كل العالم توابني متانكور أرض سيطان النفسكو وأملاك يقبعك اسكي يقبعك هيا يقبعك أرى يقبعك سي يقبعك حالي حادث كالي طولت المليس كالي نوعاتي درس كالو واشترحي اسمي حالي حادث كالي طولت المليس كالي نوعاتي درس كالو واشترحي سيزق باكسك يقبعك أنا يقبعك بلو حالي سي يقبعك بسم شراسك يقبعك أشحن مسكاني أشحن لغو أشحن زماري يسوس أشحن مسكاني أشحن لغو أشحن زماري يسوس يغنعها يقبعك Hallelujah. ኢየሱስ ክርስቶስ ቤት አሜን። ይግባው እግዚአብሔር አምልኮና ኸወስድ ይግባው እልልታና ኸወስድ ይግባው። ሃሌሉያ ጌታ ይባርኩ። ተባረኩ።
اوكي ناشا جزي لنا بروخات كلاتكم نفس ناشا جزي بوتخات حالفيهم قويتا يباركم